ኣምልኾ ዝመርሓና ንጎይታ እስኪ ክብሪ ንሃቦ። ብሓቂ፣ ብሓቂ እግዚኣብሔር ይመስገን። እግዚኣብሔር ሰናይ እዩ። ዘደንቕ ኣምላኽ እዩ ዘለና ኣሕዋተይ። እግዚኣብሔር ኣምልኾ ኮይኑ ማእኸልና ተገሊጹ። ኢየሱስ ጎይታ እዩ። በዘን ንኣሽቱ ቆልዑ እግዚኣብሔር ይመስገን፣ በዘን ህፃናት መንፈስ ቅዱስ ኣምልኾ ኮይኑ ተገሊጹ። እስኪ ንጎይታ ክብሪ ሃቦ። ኢየሱስ ጎይታ እዩ፣ ጎይታ እዩ። ናይ ማንም ክእለት ኣይኮነን፣ መንፈስ ቅዱስ ደኣ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። እንኳ ደሓን መጻኹም። ከመይ ቀኒኹም? እግዚኣብሔር ይመስገን። ኢየሱስ ጎይታ እዩ። እንኳ ደሓን መጻና ኩላህና። እግዚኣብሔር ብጸግኡ መሪሑ ረዲኡ ስለ ዘብጽሓና ኣብዚ ስሙ ይባረኽ። ስለዚ ሎማዓንቲ ኣኼባና ናብ ቃል ኣምላኽ ክንከይድ ኢና። ኣብ ማእኸልና ዝሓለፈ እዋን ላስት ማንዝ ኣገልጊልኩም ነይሩ። ዘይነበርኩሉ እዋን ኣገልጋሊ ክፍሎም ኣብ ማእኸልና ኣሎ። እስከ ብጣቕዒት እንኳ ደሓን መጻኻ በልዎ። ኢየሱስ ጎይታ እዩ። ክብሪ ንኣምላኽ። ንዓ እስከ በል። ንዓ ጎይታ ይባረኽ። ንዕኡን ንመንፈስ ቅዱስን ክገድፎ እየ እዚ ቦታ። ተባረኽ። ወልዳ እንኳ ደሓን መጻኻ። Thank you። እግዚኣብሔር ይመስገን። ሰላም ኣምላኽ ንዓኻትኩም ይኹን። እንድዒ ፍቕሪ ሒዙኒ ኣሎ ተመሊሰ። ሕጂ ገዛ ተረኺብኩምለይ ኣብዚ ዓዲ ኮፍ ክብል ይመስለኒ። እግዚኣብሔር ይመስገን። ቀሊል ኣይኮነን ልቡ ከፊቱ ንቓል ኣምላኽ ዝሰምዕ ትውልዲ። ብጣዕሚ ከማኹም ብዙሕ ርእየ እንደ ብጣዕሚ ሕጉስ እየ ብኣኻትኩም። ብልበይ ከዓ ዝፈትወኩም፣ ስቕ ኢለ ከምዚ ተኣሽሙ ይኮንኩን። ብጣዕሚ ብጣዕሚ ደስ ኢሉኒ እየ ዝመጽእ ኣብዚ ጉባኤ እዚ። ልብኹም ከፊትኩም ከም ሓውኹም ተቐቢልኩም ብጣዕሚ ኣእንጊድኩምኒ እና ቴንክ እየ ዝብለኩም። የቐንየለይ። ጎይታ የሱስ ይባርኩም። ጎይታ ይባረኽ። ሎማዓንቲ ከዓ ቃል ኣምላኽ እግዚኣብሔር ክምህረና እዩ። ሃሌሉያ። ሓንቲ ቃል ግን ኣብዚኣ ኮፍ ኢለ ከለኹ ሲ ናብ ልበይ መፅያ እሞ፣ እሳ ኣብዚ መልእኽቲ ኣይኮነትን፣ ግን ምናልባሽ ንገለ ሰባት መልእኽቶም ከይትኸውን፣ ኣብ ግብሪ ሃዋርያ ምዕራፍ 27 ቁፅሪ 23 ሲ እንታይ ኢሉ ሃዋርያ ቅዱስ ጳውሎስ? "በዛ ለይቲ እዚኣ እቲ መልኣኽ ናይቲ ኣነ ዝናቱን ዘገልግሎን ኣምላኸይ ኣብ ጥቓይ ደው ኢሉ፣ ጳውሎስ፣ ኣብ ቅድሚ ቄሳር ደው ክትብል ኢኻ። እንሆ ነቶም ምሳኻ ዝሳገሩ ኩላቶም እውን ኣምላኽ ሂቡካ ኣሎ፣ ኣይትፍራሕ በለኒ።" እዚኣ ትንቢታዊ መልእኽቲ እያ። ንመን ምዃና ኣይፈልጥን እየ፣ ንኹላትና እያ። ግን እንታይ ኢልዎ? እታ መርከብ ትጨዳደድ እያ ዘላ፣ እቲ ባሕሪ ይነፍጽ እዩ ዘሎ፣ እቲ ማዕበል ይዓፍር እዩ ዘሎ። ኣብ ማእኸል እቶም 276 ሰባት ግን ሓደ ሰብ ኣሎ፣ ናይ ሰማይ ወኪል፣ ናይ ሰማይ ኣምባሳደር። እግዚኣብሔር ከዓ ነቲ ሓደ ሰብ ኢሉ እንታይ ኢልዎ? በታ ለይቲ እዚኣ መፂኡ፣ "እዞም ምሳኻ ዘለዉ ሂበካ ኣለኹ፣ ሓንቲ ነፍሲ እኳ ኣይትጠፍእን እያ፣ ኣይትሸበር፣ ኣይትፍራሕ" ኢልዎ። ክብሪ ንኣምላኽ ይኹን። ኣሜን። እስኪ ብጥቓኹም ዘሎ ኣይትፍራሕ በልዎ። ዘፍርሕ ነገር ስለ ዘሎ እዩ እኮ ኣይትፍራሕ ንበሃል። ሃሌሉያ። ዘፍርሕ ነገር መሊኡ እዩ። ግን ዘፍርሕ ነገር ከሎ፣ ዘጨንቕ ነገር ከሎ፣ ዝናወፅ ነገር ከሎ፣ ብክርስቶስ ግን ንሕና እንታይ ኢና? ኣይንፈርሕን። ንምንታይ መሲልኩም? ፍርሕና የሱስ ቀንጢጡ ወሲድዎ እምበር፣ ጃጀውቲ፣ ፈራሓት፣ ቀልጢፍና ዝረኣናዮ ድምፂ ዘሰንብደና ኢና ነርና። ግን ብክርስቶስ ሓድሽ ሰብ ምስ ኮና ግን ፍርሒ ካባና እንታይ ኮይኑ? ቅንጥጥ ኣቢሉ ወሲድዎ። ሃሌሉያ፣ ኣሜን። ሞት ኣየፍርሓናን፣ ዘሎ የፍርሓናን፣ ዝነበረ የፍርሓናን፣ ዝመጽእ ኣየፍርሓናን። ጥራይ ኣብቲ ቃሉ ምስኡ ኮይንና ተረዳዲእና ጥራይ ንኺድ። እዛ ትዝምር ነበረት፣ እቲ ቃል ጥራይ ኣብ ህይወትና ኩሉ ግዜ ኣክቲቬት ንግበሮ ምስ መንፈስ ቅዱስ እምበር ኣይንፈርሕን ኢና። ኣሜን። ዘፍርሕ የለን ማለት ኣይኮነን። እዛ ምድሪ እዚኣ ኩሉ እዩ ዘፍርሕ ዘሎ። እግዚኣብሔር እንታይ ኢልዎ ንጳውሎስ? ኣብ ማእኸል ባሕሪ ኣይትፍራሕ፣ ኣነ ምሳኻ ኢልዎ። ኣሜን። እግዚኣብሔር ይመስገን። ኣጋጣሚ እቲ መልእኽተይ ዝተለዓለ ማዕበል እንተተለዓለ ህይወትና ምስቲ ተሰቐለ ኢየሱስ ክርስቶስ ጥራይ ክትጣበቕ ኣለዋ። ዝተለዓለ ማዕበል እንተተለዓለ፣ ሕጂ ማዕበል ኣይለዓልን እዩ ኣይብለናን እዩ መጽሓፍ ቅዱስ። ማዕበል ናይ ግድን ኣሎ። ማዕበል ፈተና፣ ኣብ በዓል ዳንኤል ፈተና ንፈልጦ ኢና። ከቢድ ማዕበል፣ ዝቃጽል ማዕበል፣ ዘሕርር፣ ቶታሊ ናብ ሞት ዝወስድ ማዕበል። ኣብቲ ማዕበል ግን እግዚኣብሔር ስለ ዘሎ ዝመጸ ዝዓፈረን ተዓፈረ ማዕበላት ኣይንፈርሕን። ኣሜን። ጥራይ ኣብቲ ቃል ጠጠው ንበል። እቲ ግዜ ኣኺሉ እዩ፣ እቲ ሰዓት ኣኺሉ እዩ። እቲ ሓደ ግዜ መፅየ ከለኹን ተዘራሪብና ኢና። ንሳ እያ እታ ኣርእስቲ። እግዚኣብሔር ክቕይር ኣይክእልን እዩ ኣርእስቱ። እግዚኣብሔር ይመስገን። እና ካብ ቀዳማይ ቆሮንቶስ ምዕራፍ 2 ካብ ቁጽሪ 1 ከንብብ እየ እሞ፣ ሎሚ ምስቲ ኣብ ዕንጨይቲ ድኹም መሲሉ፣ ድኹም ዝመስል ክስቀል ከሎ፣ ኣብ ዕንጨይቲስ ክንዳይን ክንዳኻትኩምን ዝተሰቐለ ኢየሱስ ክርስቶስ ኣብ ማእኸልና ከነኽብሮ ኢና። ኣሜን። ንሱ ንጉስ ነገስታት፣ ጎይታ ጎይቶት እዩ። ነቲ ማሕተም ክፈትሖ፣ ነቲ መጽሓፍ ክግንጽሎ ስዒሩ፣ ብደሙ ገይሩ ኣብ የማን ኣምላኽ ዘቐመጠና ንጉስ ነገስታት ኢየሱስ፣ ሕጂ ኸኣ ብኽብሪ ክመጽእ ንጽበዮ ኣለና። ኣሜን። እግዚኣብሔር ይመስገን። እዛ ቦታ ክትመውቕ መዓት። ኣነ ድየ ሰቢሐ ክንድዒ። እግዚኣብሔር ይመስገን። ከነንብብ ኢና። ክብሪ ንኣምላኽ ይኹን። ስለ ቃል ኣምላኽ ካብ ዘለናዮ ጠጠው እንተበልና ጽቡቕ። ቃል ንጉስ ክንበብ ከሎሲ፣ ንጉስ ክሓልፍ ከሎሲ ፈጥፈጥ ይብሉ፣ ጠጠው ይብሉ ነይሮም ኣብ ኩሉ ቦታ ስጋብ ሕጂ ማለት እዩ። እግዚኣብሔር ይመስገን። ኣሕዋተየ፣ ኣነ ድማ ኣብ ማእከልኩም ከለኹ፣ ብዘይ ኢየሱስ ክርስቶስ፣ ንሱ ኸኣ እቲ እተሰቕለ፣ ሓደ ነገር እኳ ከም ዘይፈልጥ መደብኩሞ፣ ናባኻትኩም ክመጽእ ከለኹ፣ ምስክር ኣምላኽ ብብሉጽ ዘረባ ወይም ብጥበብ ክነግረኩም ኣይመጻኹን። ኣነ ኸኣ ብድኻምን ብፍርሓትን ብብዙሕ ምንብድባድን እየ ኣባኻትኩም ዝነበርኩ። እምነትኩም ብስልጣን ኣምላኽ እምበር ብጥበብ ሰብ ምእንቲ ኸይትስረትሲ፣ ዘረባይን ስብከተይን ድማ ብምርዳእ መንፈስን ስልጣንን እምበር ብዘስድዕ ዘረባ ጥበብ ኣይነበረን። ሃሌሉያ። እግዚኣብሔር ይባርክኩም። ተቐመጡ። እንታይ ይብል ኣሎ? ብዘስድዕ ዘረባ ጥበብ ኣይነበረን ይብሎም ኣሎ። ቃል እግዚኣብሔር ተሪር እዩ፣ ሓቀኛ እዩ። ኣብ ማእኸልኩም ኣነ ክመላለስ ከለኹ ምንም ዘማሳምስ ዘረባ ገይረ ኣይተዛረብኩን። ብዘይካ እቲ እተሰቐለ ክርስቶስ ካልእ ክነግረኩም ኣይመጻኹን ኣይነገርኩምን ይብሎም ኣሎ። ዓመትን 6 ወርሕን ዝኾነ ኣብ ቆሮንቶስ ተቐሚጡ ብዘይካ እቲ እተሰቐለ ኢየሱስ ክርስቶስ ካልእ ዕላል ኣየዕለሎምን። ብገንዘቡ፣ ብናቱ፣ ብናቱ እንዳበለ ኣብ መጨረሻ ክወጥእ ከሎ ካብ ኩልኻትኩም ነጻ እየ፣ ናይ መን ወሲደ ኢልዎም። ስለዚ እቲ እተሰቐለ ክርስቶስ፣ ተሰቒሉ ዘይተረፈ፣ ዝተቐበረ፣ ዝተንስአ፣ መቓብር ባዶ ገይሩ ኣብ የማን ኣምላኽ ዘሎ እቲ እተሰቐለ ክርስቶስ ኣብ ኩሉ ህይወትና፣ ኣብ ኩሉ ጉዕዞና፣ ኣብ ኩሉ ምእታውና ምውጻእና ንዕኡ ንተሰቐለ ክርስቶስ እንድሕር ደኣ ኩሉ ግዜ እንዳንገስናዮ ኸድና፣ ጉያና ዝበለጸን ዝጸበቐን ይኸውን። ዓለም ነቲ ተሰቒሉ ዘሎ ክርስቶስ ትውልዲ ከይፈልጦ ኣንጻሩ ክንቀሳቐስ፣ ኣንጻር ክርስቶስ ኩሉ ነገር ክኸይድ ትኸይድ ኣላ። ንሕና ግን ብርሃን እግዚኣብሔር ዝበርሃልና ግን እቲ ዝተሰቐለ ክርስቶስ እሱ ንዓኻ እንታይካ እዩ፣ ንዓኺ እንታይካ እዩ? ሓወይ እዩ፣ ኣቦይ እዩ። እግዚኣብሔር ይመስገን። ደቂ ዓዶም ንመን ዲና ዝብለና? ንሃወርያት፣ ንነበያት፣ ንመላእኽቲ። ካባይ ድዩ? እግዚኣብሔር ይመስገን። ደቂ ዓዶም ይብለና፣ ነቶም ኣብ ሰማያት ዘለዉ በኹራት፣ ንእግዚኣብሔር ንባዕሉ ንክርስቶስ መዋርስቲ ኢና። እግዚኣብሔር ይመስገን። ዓሪኻዮ ዶ? ሓራይ እሺ። ሰይጣን ኣይኽእልን እዩ ደሓን። ቃል እግዚኣብሔር ክስበክ ከሎ ዕግርግር እንዲ ዝብል ብሽም የሱስ ገሲጥናካ ኣለና። ሃሌሉያ። ስለዚ ሃዋርያ ቅዱስ ጳውሎስ ኣብ ማእኸል እዞም ሰብ ቆሮንጦስ ክመላለስ ከሎ ብዘስድዕ ዘረባ ናይ ሰባት፣ ቋንቋ ናይ ሰባት ወይ ዝኾነ ነገር ኣማሳሚሱ ንዕኡ ገለ ነገር ክሕግዝዎ ኣብ ማእኸሎም ዋላ ሓንቲ መዓልቲ ተዛሪቡ ይፈልጥን እዩ። ንመን እዩ ዝገልጽ ነይሩ? ንክርስቶስ። ብዘይክ ስሩት ክርስቶስ፣ ተሰረተስ ካልእ መሰረት ከይስርት ይብል። ስለዚ ሎሚ ኣብ ህይወትና፣ ኣብ ቤተ ክርስቲያንና፣ ኣብ ሓዳርና እቲ ተሰቐለ ክርስቶስ ከመይ ነኽብሮ ኣለና? ሕጂ ኩሉ ግዜ ሃዋርያ ቅዱስ ጳውሎስ ከምዚ ገይሩ፣ ጴጥሮስ ከምዚ ገይሩ ክንብል ጥዑም እዩ። ምስባኽ ጥዑም እዩ፣ ክትሰብኽ ትኽእል ኢኻ ተዳሊኻ። ክትነብር ግን እንታይ ይመስል? ጳውሎስ ብትብዓት እዩ ንዖም ደብዳበ፣ ነቶም ዘገልገሎም እዩ ደብዳበ ዝሰድድ ዘሎ። ነቶም ዓመትን 6 ወርሕን ምስኦም ዝተቐመጠ ናብኦም እዩ ደብዳበ ዝሰድድ ዘሎ። ኣነ ኣብ ማእኸልኩም ከለኹሲ ምንም ዘማሳምስ ነገር ኣይተዛረብኩን፣ ዘስድዕ ዘረባ ኣይተዛረብኩን። እቲ ዝተሰቐለ ወዲ ዳዊት፣ እቲ ንጉስ ነገስታት የሱስ ክርስቶስ ንዑ እየ ሰቢኸልኩም እዩ ዝብሎም ዘሎ። ህይወት ድማ ብኡ ጥራይ እዩ። ክርስቶስ ኣብ ቤተ ክርስቲያን ክስበክ ከሎ፣ ክርስቶስ ኣብ ሓዳር ክስበክ ከሎ፣ ክርስቶስ ኣብ ጉዕዞና ክስበክ ከሎ፣ ኩሉ ቀሊል ይኾነልና። ኩሉ ፈኲስ ይኸውን። ሰይጣን ግን እቲ ስዒርዎ ስለ ዝኾነ፣ ክርስቶስ ንኸይግለጽ ብብዙሕ መገዲ፣ ብብዙሕ መገዲ ሓርኮትኮት ይብል። ኢየሱስ ክርስቶስ ግን ናይ ግድን ክመጽእ እዩ። ማራናታ ኢየሱስ። ኣሜን። ንሕና ምስ ክርስቶስ ስጋብ ሕጂ መጺእና ኣለና። ሎሚ እውን መሊስና ንውስኽ፣ ካብ ክብሪ ናብ ክብሪ ንኸይድ እምበር ኣብ መገዲ ንተርፍ ኣይኮናን። ምኽንያቱ ተስፋ ኣምላኽ ንዓና እሙን እዩ። ተስፋ ኣምላኽ ንዓይ እሙን እዩ እስኪ ንበል። ተስፋ ኣምላኽ መን እዩ? ክርስቶስ እዩ። ጥበብ ኣምላኽ መን እዩ? ክርስቶስ እዩ። ፍልጠት ኣምላኽ መን እዩ? ክርስቶስ እዩ። ብምሉኡ ኣብ ሰማይ ዘሎ ጥበብ፣ ፍልጠት ኩሉ ዝኾነ መን እዩ? ኢየሱስ እዩ። ኢየሱስ ከዓ ንሕና ናቱ ተኸተልቲ ኢና። ኣቦና እዩ። ስለና ሞይቱ፣ ስለና ተሲኡ። ብኡ ዝኣመነ ኩሉ ናይ ዘለኣለም ህይወት ኣለዎ። እግዚኣብሔር ይመስገን። ምኽንያቱ ያዕቆብ ጴጥሮስ እንታይ ይብል? እቲ ንዘይረክስን ተስፋ ኣምላኽ ኣይረክስን እዩ፣ ኣይጽምሉን እዩ፣ ኣይሓልፍን እዩ። ተስፋ ኣምላኽ ኣይረክስን እዩ፣ ኣይጽምሉን እዩ፣ ኣይሓልፍን እዩ። ኣበይ ተኣርኒቡ ኣሎ? ኣብ ሰማያት ተኣርኒቡ ኣሎ። ንምንታይ? ዋግኡ ተኸፊሉ እዩ። ክቡር ዋጋ ስለ ዝሓተቶ ንእግዚኣብሔር፣ ናይ ወዱ ደም ስለ ዝሓተቶ ተስፋ ኣምላኽ ነታ ትጽበ ነብሲ ተዳልዩ ኣሎ። ስለዚ ሎሚ እቲ ተሰቒሉ ዘሎ ክርስቶስ፣ ተሰቒሉ ዝነበረ ክርስቶስ፣ እቲ ምእንታይ ዝተሰቐለ፣ ምእንታኻትኩም ዝተሰቐለ፣ ብኸመይ ጌርና ኢና ኣብ ህይወትና እንዳገለጽናዮ ንኸይድ ዘለና? ምናልባት ሸፊንናዮ ንሕና ንግለጽ ከይንህሉ። እቲ ፍርሓት ዘሎ እዚ እዩ። ሰብ ንክርስቶስ ኣይጸልእን እዩ፣ ሰብ የፍቅሮ እዩ። ብጎይታ ዝኾነ ንክርስቶስ ተፍቅሮ ዲኻ እንተኢልካዮ፣ ብፍቕሪ ጎይታ ተቓጺሉ ይጸንሓካ። ህይወት ግን ንህቦ ዶ? ግዜ ንህቦ ዶ? ታይም ንህቦ ዶ ንጎይታ? ምስኡ ሕብረት ኣለና ዶ? ወይ ሰንበት ሰንበት ዲና ምስኡ ሕብረት ክንገብር ንመጽእ? 24 ሰዓት ምስኡ ክንዘራረብ ኣለና። ኩሉ ፕራይቬት እዩ፣ ኩሉ ናብ ካልእ ዝወስድ እዩ። እታ ሓንቲ መገዲ ግን ብክርስቶስ ዝኾነት ግን ጽሪት መገዲ ናብ ሰማይ ትወስደና ንሳ እያ። ስለዚ ከምዚ ሃዋርያ ዝብሎ ዘሎ፣ ኣሕዋተይ ኣነ ድማ ኣብ ማእከልኩም ከለኹ ይብሎም ኣሎ። ከለኹ ብዘይ ኢየሱስ ክርስቶስ ንሱ ኸዓ እቲ ተሰቐለ ሓደ ነገር እኳ ክፈልጥ ኣይደለኹን። ይፈልጥ እኳ እዩ። ብዙሕ ነገር እዩ ዝፈልጥ፣ ተማሂሩ እዩ። ኩሉ እቲ ዝነበሮ ትምህርቲ ግን ኣብ ናይ ደማስቆ መገዲ ብምሉኡ ምስ ደርበዮ፣ ብድሕሪኡ ነቲ ዝተሰቐለ ክርስቶስ ጥራይ እዩ ዝሰብኽ። ኣይሕውስን እዩ። ሕጊ እኮ፣ ብሕጊ እኮ ይዓብዩ። ሕጊ ጠንቂቑ ዝፈልጥ እኮ እዩ። መንቀብ የብለይን ኢሉ ብሕጊ እኮ። ግን ክርስቶስ ምስ በርሃሉ ግን 100 ካብ 100 ንክርስቶስ ነቢሩ፣ ከምቲ ኣነ ንክርስቶስ ዝነብሮ ዘለኹም ንስኻትኩም ከዓ ንበሩ ይብለና። እግዚኣብሔር ይመስገን። ስለዚ ንክርስቶስ ኣብ ማእኸልና ንገልጾ ዘለና ብክብሪ፣ ኣምላኽ ክብሪስ ኣብ ማእኸልና ይግለጽ ዶ? ምኽንያቱ ዘመኑ ብጣዕሚ ክፉእ ዘመን ስለ ዘሎ። ኩሉ ሕጂ ኢንፎርሜሽን ኣይበኩምን እየ፣ ብምሉእ ትርእይዎ ኣለኹም። ዘመኑ ይጎይ ኣሎ። ሓድሽ ነገር እዩ ኣብዛ ዓለም ዝቀላቐል ዘሎ። ብመጠን እዚ ኣብዚ ዓለም እዚ ሓድሽ ዝኾነ፣ ብመጠን እቲ ኣብ ሓደ ሓደ ነገር ንሪኦ ዘለና ዝግለጽ ዘሎ ሓድሽ ዝኾነ ክርስቶስ ክመጽእ እዩ። ስለዚ ኣሕዋተይ ከይንተርፍ ኣብዚ ኩላትና ናብ ዘየድሊ ከይንጸድፍ፣ ነቲ ዝተሰቐለ ክርስቶስ ኣብ ህይወትና ኩሉ ግዜ ነንግሶ። ኣሜን ኣሜን። እግዚኣብሔር ይመስገን። ምኽንያቱ ብዘይ ብኡ ምንም ነገር ክኸውን ኣይክእልን እዩ። ክቡር ዋጋ ዝኸፈለ ንሱ እዩ። ደሙ ዘፍሰሰ ንሱ እዩ። ኣምላኽ ኣማልኽቲ፣ ኣምላኽ ክንሱሲ ነቲ ማዕረ ኣምላኽ ምዃኑሲ ከም ምምዛዕ ከይረኣየ መልክዕ ባርያ ወሲዱሲ ከም ሰብ ኮይኑ ተኣዚዙ ይብለና ኣሎ። ንመን እዩ ተኣዚዙ? ንዓና ከድሕን፣ ንዓይ ንዓኻትኩምን ከድሕን። ስለዚ ምድሓንና ክሳብ ክንደይ ይኸብደና ኣሎ፣ ይረዝነና ኣሎ። ከመይ ጌርና ንሕዞ ኣለና ምድሓንና? ንዕኡ ጥራይ ኢና ነንግሶ ዘለና፣ ምስኡ ጥራይ ኢና ንኸይድ ዘለና። መገድና እንታይ ይመስል ኣሎ? ነፍሲ ወከፍ ሰብ ርእሱ ክምርምር። ኣነ ርእሰይ ስለ ዝምርምር ዘለኹ እየ እዚ ቃል እዚ ዝዛረብ ዘለኹ እምበር ብሉጽ ኮይነ ኣይኮንኩን። ብሉጽ ኢየሱስ ጥራይ እዩ ዝፈልጠና። እግዚኣብሔር ይመስገን። ኣሜን። ማንም ብሉጽ የለን። ኣብዚ ጠጠው ስለ ዝበልካ ወይ ጠጠው ስለ ዝበልኩ ብሉጽ እየ ማለት ኣይኮነን። እንድያ ካብዚ ንላዕሊ ኣነ ክነብር ኣለኒ። ዝሰበኮ ቃል ባዶ ከይከውን፣ ዘይነብሮ ከይከውን፣ ምስትያተይ እቲ ቃል ኣምላክ ክኾን ኣለዎ። ኣሜን ኣሜን። ስለዚ ሃዋርያ ቅዱስ ጳውሎስ ኣብ ማእኸል እዞም ዝሰበኾም፣ ኣብ ማእኸል እዞም ዝመሃሮም፣ ኣብ ማእኸል እቶም ጎይታ መስኪሩ ናብ መንግስቲ ኣምላኽ ዝጸንበሮም፣ ኣብ ማእኸልኩም ከለኹሲ ተራ ዝበሃል ዘረባ ኣይተዛረብኩን። ከም ስልጣን ዝተቐበልኩ በዓል ስልጣን ኮይነ ኣብ ማእኸልኩም ነቲ ዝተሰቐለ ኢየሱስ እየ ኣነ ገሊጸልኩም። ስለዚ ኢልዎም፣ ነቲ ዝተሰቐለ ኢየሱስ ከዓ ንስኻትኩም ንበሩ እዩ ዝብሎም ዘሎ። ኣሜን። ንዕኡ እንድሕር ደኣ ነቢርና፣ ንሱ ንዓና ክነብር እዩ። ሕጂ እየ ዝብለኩም ዘለኹ፣ ንዓና ኣድሒኑና ደሙ ፍሲስልና ምሽ? ኢቭን ንሕና እንድሕር ደኣ ወሲና፣ ምስኡ ክንነብር እንድሕር ደኣ ንህይወትና ወፊናያ፣ ንሱ ኣክንዳና ክነብር እዩ። ኣምላኽ ሓቂ እዩ፣ ኣምላኽ ጽድቂ እዩ፣ መስፍን ሰላም እዩ። ክመጽእ እዩ። ናብ ቤትኪ ክመጽእ እዩ፣ ናብ ቤትካ ክመጽእ እዩ፣ ናብ ናይ ጸሎት ቦታኻ ክመጽእ እዩ፣ ኣብ ስራሕካ ክመጽእ እዩ፣ ከዛርበካ እዩ። ኣሎ ህያው እንዲ ኣምላኽና። ብርግጽ ይርዳእኒ፣ ሲስተም ናይዛ ዓዲ እዚ ከቢድ እዩ። ስዊድን የቐንየ መጽእ፣ እሱ ይሓይሽ ካብዛ ዓዲ፣ ኣብቲ ሲስተም፣ ኣብቲ ናይ ናብራ ሲስተም። እቲ ናይ ኣጋንንቲ ስራሕ ኣብ ኩሉ እዩ። ሲስተም ግን ኣብኡ ይሓይሽ። ኣብዚ ዓዲ እንግሊዝ መዓት ችግር እዩ ዘሎ። ኣነ ክዛረብ ከማን ኣይደልን። ናይ ሓሶት ፍታሕ ኣሎ። ኣባኹም ኣሎ ድዩ የሎን ኣይፈለጥኩን። ብጣዕሚ ጉሄ። ፕሊስ፣ ንዘይጠቕማ ገንዘብ ክትብሉ ሓንቲ ባና ዋላ ብልዑ። ተመለሱ። ተዓረቑ ምስ ሰበይትኹም፣ ምስ ሰብኣይኩም። ብኣፍካ እንድሕሪ ፍትሕ ኢልካ ኣዊጅካ፣ ሴጣን እቲ ፍትሕ ማህተም እንዳገበረልካ እዩ ክኸይድ። ወረቐት ስለ ዘለካ፣ ላይሰንስ ረኺብካ ስለ ዘለኻ። ዘይጠቕማ ገዛውቲ ክካረ ብጣዕሚ እየ ሰሚዐ ኣብ ዓዲ እንግሊዝ፣ ኣብዚ ሎንዶን። ስለዚ እንታይ እዩ ዝብለና ዘሎ? ድንግልናና ነስተኻኽሎ፣ ናብቲ ሓቀኛ መገዲ ኣምላኽ ንመለስ። እዚ ቄንጣሜንጢ ንስጋ ጥራይ ዝጠቕመና እሞ በረኸት ስኢንናሉ ዘለና ግዜና ኣይንሃብ። እምቢ በሉ፣ እስኪ እምቢ በሉ። ብርግጽ ይዛረበኩም፣ እምቢ። ካብ ሰብኣይ ድዩ ክመጽእ እቲ ሓሳብ፣ ካብ ሰበይቲ ድዩ ክመጽእ? እግዚኣብሔር ዘይከብረሉ ነገር እምቢ። እግዚኣብሔር ዘይከብረሉ ነገር እምቢ። ቤተ ክርስቲያን ዘይትኸብረሉ ነገር እምቢ። እምቢ ከይበልና፣ ጥዑም እምቢ ከይበልና፣ ሕሱም ክውሕጠና እዩ። ዕልልታ ዶ ትደሊ ኣለኻ? ዕልልታ ገዝኡ ክኾነሉ ዝደሊ ሰብ ኣሎ ዶ? ካብ ውሽጡ ክፋእ ከውፅእ ኣለዎ። ዘይጠቅም ማይ ብሑቕ ካብ ውሽጥና ከነውፅእ ኣለና። መገድና ዘይወስደና፣ ናብቲ ራእይና ዘይወስደና፣ ናብቲ ናይ ዘለኣለም ቦታና ዘየሻግረና ነገር በፍጹም ግራውንድ ዕድል ክንህብ የብልናን። እቲ ዝተሰቐለ ክርስቶስ ግን ኣብ ህይወትና ክግለጽ ኣለዎ። ዘባጩ መሊኡ እዩ። ዘባጩ መሊኡ ኣብ ቤተ ክርስቲያን ኣሎ። ምንም ከም ዘይትረብሕ ገይሮም ይዛረቡኻ፣ ክርስቶስ ግን ከም ትረብሕ ይፈልጠካ እዩ። ሰባት ዝብሉኺ ኣይኮንክን፣ ጎረባቢቲ ዝብሉኺ ኣይኮንክን፣ ኩነታት ዝብለካ ኣይኮንካን። እግዚኣብሔር ክብርቲ ጓለይ፣ እግዚኣብሔር ክቡር ወደይ ዝብለካ። ስለዚ ክቡር ወደይ ክብለካ ከሎ ክቡር ቃል ይሂቡካ ዘሎ፣ ንዚ ክቡር ቃል ኣብ ማእኸል ህዝቢ ንስኻ ንበሮ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ሬቻ ላባጃና ሞሳ ኣቦ። ኣብ ቁጽሪ 3 እንታይ ይብሎ ኣሎ? ኣነ ኸኣ ብድኻምን ብፍርሓትን ብብዙሕ ምንብድባድን እየ ኣባኻትኩም ዝነበርኩ። እዚ ወንጌል እዚ ክትሰብክ ከለኻ ዘፍርሕ መሊኡ እዩ፣ ዘንቀጥቅጥ መሊኡ እዩ። ብሕልሚ፣ ካብ ሕልሚ ጀሚሩ ሰይጣን ኣይድቅስን እዩ። ገዛእ እዛ ዓለም እዚኣ ኣይድቅስን እዩ። ክንፍተን ከለና፣ ጎይታ ፈቲኑኒ ኢልና ወፂና ክንብል ከለና፣ ስለ ወንጌል ክኾን ኣለዎ ፈተናና። ስለ ገዛእ ርእስና ኣይንፈተን። ባዕልና ዝኣተናዮ ቴምፕቴሽን ንጎይታ ክንብል ኣይንበሎ። ስለ ወንጌል ኣብ ማእኸልኩም ኣነ ይብሎም ኣሎ ንዞም ሰብ ቆሮንጦስ፣ ብፍርሓትን ብምንብድባድን ብምንቅጥቃጥን እየ ነይረ። ግን እቲ ካብ ሞት ዝተስአ ኢየሱስ ግን ካብዚ ኩሉ ኣውፂእኒ ኢልዎም። ሎሚ ኢየሱስ ኣሎ፣ ኣሎ፣ ይሰርሕ ኣሎ። ኣሜን። ኢየሱስ ኣይተለወጠን። ናይ ጳውሎስ ኢየሱስ ናተይ ኢየሱስ እዩ። ናተይ ኢየሱስ ይብል ተኣምን ተኾንካ። ኣሜን፣ ኣሜን። ስለዚ ኢየሱስ ህያው እዩ። ትማሊ፣ ሎሚ፣ ንዘለኣለም ኣይልወጥን እዩ። ክመጽእ ኢኻ። ስለዚ ዘፍርሕ ኣሎ፣ ዘንበድብድ ኣሎ፣ ማዕበል ኣሎ። ኣብቲ ማዕበል ክመጸካ ከሎ ግን ጎይታ ኣሎ። እታ መርከብ እኮ ክሳገሩ ከለውሲ ጎይታ እኮ ደቂሱ ኣሎ ብድሕሪት። ሃዋርያት ግን ተናዊጾም። ንሶም እዮም ባሕሪ ዝፈልጥዎ ነይሮም፣ ንሶም እዮም ማዕበላት ዝፈልጡ ነይሮም፣ ንሶም እዮም ኣብ ባሕሪ ዓሳታት ዝገፉ ነይሮም። እቲ ማዕበል ግን ልዕሊ ዓቕሞም ኮይኑ፣ እኳ ዶ ቁሊሕ ኣይትብለናን ኢኻ ክወስደና ደልዩ ኢሎሞ። እምነት ደይብልኩምን ኢልዎም። ነቲ ማዕበል እንታይ ኢልዎ? ጸጥ በል ኢልዎ። ክፈልጡ ጀሚሮም። ንዚ ንማዕበል ጸጥ በል ከም ዝበል ዝብሎሲ መን እዩ ክብሉ ጀሚሮም። ኢየሱስ እዩ ንሱ። ፍጥረት ዝእዘዞ፣ ማዕበል ዝእዘዞ፣ ኩነታት ዝእዘዞ። ሎሚ ንዑ እንድሕር ተኣዚዝካዮ ንሱ ንዓኻ ክእዘዝ እዩ። ንሱ ህያው እዩ። ኣቱም ኩልኹም ጽዕሩ ጾር ዝኸበደኩም ንዑ ናባይ ኣነ ከዕርፈኩም ዝበለ ሎሚ ኣይገድፈካን እዩ። ኩነታት ርእዩ ኣይገድፈካን እዩ። ዓዲ ቀይርካ ኣይገድፈካን እዩ። ኢየሱስ ህያው እዩ ኣባኻ። ኢየሱስ ህያው እዩ ኣብ ሓዳርካ። ኢየሱስ ህያው እዩ ኣብ ስራሕካ። ኢየሱስ ህያው እዩ ኣብ ኩሉ ናትካ፣ ኣብ ደቅኻ። ኣይትፍራሕ ዝብለና ዘሎ ደቅና ክውሕጥ ዝመጽእ እኮ ዘፍራሕ ኣሎ። ኣነ እብለካ ኣለኹ፣ ደቅኻ ዘርኢ ኣምላኽ እዮም፣ ዝትንክፎም የብሎምን። ንስኻ ልገብ ናብ ጎይታ እሞ ዘርእኻ፣ ደቅኻ ዘርኢ ናይ እግዚኣብሔር፣ ምልክት ናይ እግዚኣብሔር ዘለዎም እዮም። ንዓኻ ዝድሓነስ ንደቅኻ ዝድርበ ኣምላኽ ድዩ? ዋ፣ ታሪኸይ ዶ ይኸፍእ ታሪኽ ደቀይ? ታሪኸይ ይኸፍእ። ደቀይ ዳሞ ገና እንታይ ይፈልጡ? ንዓይ ንሌባ ዘድሓነስ ንደቀይ ዘይኮን ኣምላኽ ኣይተጸጋዕኹን ኣነ። ደቅኻ ንስኻ ጥራይ ጥበቕ ናብቲ ሓቀኛ ኣምላኽ እምበር ንደቅኻ ንሱ ክብጀዎም እዩ። ናብቲ ዝተሰቐለ ክርስቶስ ግን ተመለስ። ከምቲ ሙሴ ኣብ በረኻ ኣስራዚ ሰቒሉ ደቂ እስራኤል ንዕኡ ሪኦም ነቲ ኣስራዚ ክርስቶስ እዩ ንሱ። ሎሚ ናብኡ ንጥምት፣ ናብ ኣስራዚ ንሪኤሉ፣ ናብ ተመን ንሪኤሉ ይብልናን። እቲ ዝተሰቐለ ክርስቶስ፣ እቲ ዝተቐበረ ክርስቶስ፣ እቲ ዝተስአ ክርስቶስ፣ መቓብር ባዶ ዝኾነ ክርስቶስ ሕጂ እውን ይጽውዓና ኣሎ። ንዕኡ ጥራይ ኣብ ህይወትና ነንግሶ። ኩሉ ግዜ ነንግሶ፣ ኩሉ መዓልቲ ነንግሶ፣ ኩሉ ሰዓታት ነንግሶ። ኣብ ህይወትና ንሱ ይንገስ። ሃሌሉያ። ቅልጥፍ ቅልጥፍ እንዳበልኩ ካልኣይ ጢሞቴዎስ ምዕራፍ 1 ካብ ቁጥሪ 8 ከንብብ እየ። እንታይ ይብሎ ኣሎ ንጢሞቴዎስ ኣብዚ ደብዳቤ እዚ? ደጊም ኢልዎ፣ ብሓይሊ ኣምላኽ ምእንቲ ወንጌል ምሳይ መከራ ጽገብ እምበር ብምስክር ጎይታና ኢየሱስ ወይስ ብኣይ ብእሱር ኣይትሕፈር። ብክርስቶስ ኣይትሕፈር፣ ምእንቲ ወንጌል ግን እንታይ ርኸብ ይብሎ ኣሎ? መከራ። ሎሚ ሪሊ መከራ ይጋጥመና ኣሎ ስለ ወንጌል። ጥዒሙና እኮ ደቂስና ኢና ዘለና ኣሕዋተይ። ኣበይ ኣለና? ብገንዘብና ንኹሉ ክስበኽ ዝግብኦ ወንጌል ንሰብኽ ዲና? ካብታ ንበልዓ ኣማቒልና ንኸይድ ዲና? ክንደይ ኣሕዋትና እኮ ተደርብዮም ኣሎ ኣብ በረኻ። ኣብ ዓዲ ዘሎ ይጠዓሞ፣ ኣብ በረኻ ዘሎ ይጠዓሞ፣ ኩላትና ባዶ ኮይኑ ጁባና። ኣይ ነቶም ጥሙያት ኣብሊዕና። ግን ዝብሎ ዘሎ ንጢሞቴዎስ እንታይ ይብሎ ኣሎ? ምእንቲ ወንጌል መከራ ጽገብ። ስለ ወንጌል መከራ ክትጸግብ ኣለካ። ቀደም ወንጌል ትምስክር ዝነበርካ፣ ቀደም ወንጌል ትምስክር ነበርኪ፣ ብቴሌፎን ትምስክር ነበርካ፣ ብቴሌፎን ትምስክር ነበርኪ። ዘመኑ ኣይተለወጠን፣ ሕጂ እውን ጀምሮ። ናብ ጸሎት ተመለስ እሞ ጀምሮ። ስለ ወንጌል መከራ ንጽገብ። ኣሜን፣ ኣሜን። ምኽንያቱ ወንጌል ኣየሕፍርን እዩ። ጥበብ ጠቢባን ከሕፍር እየ፣ ፍልጠት ፈላጣት ኮንቱ ክገብር እየ። ዕሽነት ናይዛ ዓለም እዚኣ ኸ እንታይ መሪጸ ይብል። መን እዩ ጥበብ ጠቢባን? ፈላጣት ኢና ዝብሉ ግሪኻውያን፣ ምልክት ዝደልዩ እስራኤላውያን። ኣይሁድ ምልክት እዮም ዝደልዩ፣ ግሪኽ ድማ ጥበብ እዮም ዝደልዩ። ንሕና ግና ኢሉ ንመን ንደሊ ኣለና? ነቲ ዝተሰቐለ ክርስቶስ። ካልእ ዝተሰቐለ ክርስቶስ የለን እኮ። ምናልባሽ ፎርጅድ ዝኾነ ተሰቒለ ዝብል ክርስቶስ ተልዩ ኣይፈልጥን እየ። ብዙሓት ክርስቶሳት ክህልዉ ይኽእሉ እዮም። ናትና ግን እቲ ሓቀኛ ክርስቶስ እዩ። ብዙሓት ክርስቶሳት ክመጹ ይኽእሉ እዮም። ንሕና ግን እቲ ካብ ዳዊት ዘርኢ ዝኾነ፣ ቅድስተ ቅዱሳን ዝኾነ፣ ኣብ ቅድስተ ቅዱሳን ክረኣየልና ኣብ የማን ኣምላኽ ዘሎ ዝመጽእ ኢየሱስ ክርስቶስ ናቱ ሰራዊት ኢና። ምንም ኣይትጠራጠሩ ኣሕዋተይ፣ ክርስትና ሓቂ እዩ። ካበይ ከም ዘውፅኣና ንፈልጥ ኢና። ስለዚ ዘመኑ ንበጀዎ፣ ሰዓቱ ኣኺሉ እዩ። ሰዓት ከም ዝኣኸለ ኣጋንንቲ ባዕሎም ይነግሩና ኣለዉ። ኣጀንዳታቶም የርእዩና ኣለዉ። ፕሮግራማቶም የርእዩና ኣለዉ። ከክንዲ ገለ ብዕራይ ኣብዚ ገይሮምልኩም ኣለዉ፣ ኣብዚ ትሬን ስቴሽን። ምልክቱ ብራእይ ዮሃንስ ኣሎ፣ ረኣይዎ። ኣብ እንስሳ ተወኪሎም፣ ነቲ ሓቀኛ ኣምላኽ ሪጀክት ገይሮም፣ ነቲ ስለ ሰባት ዝሞተ፣ ኣብ መንጎ ሰብን ኣብ መንጎ እግዚኣብሔርን ዝነበረ ጽልኢ፣ ነቲ ጽልኢ ኣብ መስቀል ኮይኑ ሸንኪሩ ኣውሪድዎ። ዕርቂ እምቢ ኢሎም ንእንስሳ ክዛረቡ ዘይክእሉ፣ ብኤሌክትሪክ ኣፍንጫ ትኪ ከም ዘውፅኡ ገይሮም ምስኦም ይዘራረቡ ኣለዉ፣ ይድነቑ ኣለዉ። ንሕና ግን ክንድነቕ ብክርስቶስ ጥራይ ኢና ንድነቕ። ኣሜን። ምድናቕ እንተኾይኑ ብክርስቶስ ተደነቕ። ምግራም እንተኾይኑ ብክርስቶስ ተገረም። ምስሓቕ እንተኾይኑ ብክርስቶስ ሰሓቕ። ምምልካት እንተኾይኑ ናብቲ መስቀል ተመልከት። ዓበይቲ ሰባት ፌስቲቫል ገይሮም ክርእይዎ ከለዉ መዓት ድንቂ ከም ዝሰርሑ ኮይኖም ይስምዖም። ንሕና ግን እቲ ብስንፍና ዝተሰቐለ ዝመስል ክርስቶስ ሓቀኛ ንጉስ እዩ፣ ሓቀኛ ኣምላኽ እዩ። ክመጽእ ኢኻ። ኣሜን። ስለዚ ንጽበዮ ዘለና ኣሕዋተይ፣ ንጽበዮ ዘለና። ኣይንፍራሕ፣ ውሉድ ኢና። ካብ ሎማዓንቲ ክንውስን ንኽእል ኢና። ምስ ኩሉ ማዕበል፣ እቲ ማዕበል እንዳቐነሰ፣ እንዳቐነሰ፣ እንዳቐነሰ ክቕንስ እዩ። ንዓመታ ከምዚ ሕጂ ኣጋጣሚ እንተተራኺብና፣ እቲ ማዕበል ኩሉ ተወዲኡ፣ ሓቀኛ መገዲ ሒዝካ ክትጸንሕ ትኽእል ኢኻ፣ ሒዝኪ ክትጸንሒ ትኽእል ኢኺ። ምጅማር ግን ሎማዓንቲ እዩ። ንምንታይ እየ ከምኡ ዝብል ዘለኹ መሲልኩም? መንፈሰይ ዝረኣዮ ነገር ስለ ዘሎ እየ። ደፊረኩም ከይኸውን ይቕረታ። ዝረኣዮ በቃ ስፕሪተይሲ ዝረኣዮ ኣሎ በቃ ኣብ ብዙሕ ቦታ ፌክ ዝኾነ ህይወት ሒዙ ይኸይድ ኣሎ ሰብ። ኣምሰሉ ዝኾነ ህይወት። ክቡር ዋጋ ዝፈሰሶ መንግስቲ ተራ ህይወት ክንነብር ኣይተጸዋዕናን። ዕላል ኣንስቲ ኣርሕቕ ኢልዎ። ዕላል ኣንስቲ ማለት ኮ ናይ ኣንስቲ ዕላል ኣይኮነን። ቲፒካሊ ከንቱ ዘይጠቅም ቫልዩ ዘይብሉ ንክርስቶስ ዘይገልጽ ኣይተዕልል እዩ ዝብሎ ዘሎ። ዕላልና እንታይ እዩ? ቋንቋና እንታይ እዩ? ኣዘራርባና እንታይ እዩ? ኣበይ ኢና ንውዕል ዘለና? ምስ መን ንውዕል ኣለና? እንታይ ንብል? ንቲ ናባና ዝቐረበስ በረከት ዲና ንኾኖ ዘለና? ከምቲ ዕላሉ ኢና ነዕልል ዘለና። ኣነ ግን ንቲ ዝተሰቐለ ክርስቶስ ክርኢ እየ። ኣሜን። ሎሚ ብዛዕባ ርእስኻ እስኻ ተዛረብ። ኣነ ኣብዚኣ ጠጠው ኢለ ኣለኹ። ምናልባሽ ሎማዓንቲ መልእኽተኛ ክኾን ይኽእል እየ። ንቲ ዝተሰቐለ ክርስቶስ ዝረኣየ ጉይኡ ክውድእ እዩ። ኣሜን ኣሜን። ዘይፈለጥናዮ ነገር ኣሎ። ፍሉያት ሰባት፣ ፍሉያት ፍጥረት ምዃንና ሲ ይርዳእኩም ዶ ይርዳእኩምን? ኣዚና ንሕና ኣብዚ ምድሪ ካብ ዘሎ እቶም ዝተፈለና ኢና ንሕና። ምስ ኣምላኽ ሪሌሽንሽፕ፣ ዝምድና ምስ ኣምላኽ ቤተሰብ ዝኾንና። ካልእ እኮ እንድሕር ዘይድሒኑ እኮ ቤተሰብ ኣምላኽ ኣይኮነን። ንሕና ግን ውሉድ ኣምላኽ ባዕሉ ምንም ብበደልናን ብኣበሳናን ሞይትና ዝነበርና ንሱ ባዕሉ ህያውያን ገይሩና። ህያው ገይሩና። ስለዚ ከም ህያዋን ዶ ንመላለስ? ዶ ዋላ ነብስና ከምቶም ዘይደሓኑ ኣሕዋትና ንብሎም፣ ኣዕሩኽትና ንብሎም ከምኦም ኢና ንመላለስ? ኖ ኖ ኖ ኖ ኖ ኖ ኖ። እግዚኣብሔር ኣብታ እተሰባበረት መርከብ ጳውሎስ ኣይትፍራሕ ኣነ ምሳኻ ኢልዎ። ከምኡ እዩ ዝብለካ ሎማዓንቲ። ኣሜን። እታ መርከብ ክትስበር ትኽእል እያ። እቲ ባሕሪ ክነፍጽ ይኽእል እዩ። እቲ ኩነታት ኩሉ ዘይመስል ክመስል ይኽእል እዩ። ጳውሎስ ግን ኣብ ማእኸል እቲ ማዕበል እቲ ኣነ ዝናቱ ዝኾንኩ መልኣኹ ልኢኹ ሎማዓንቲ እንታይ ገይርኒ? ሓንቲ ነብሲ ትጠፍእን እያ ኢሉኒ ብልዑ ኢልዎም። ተጸሊልካ ዲኻ ኢሎሞ ኾኑ። ካልኣይ ሰይጣን ተኸራኻሪ፣ ክከራኸር መዓት እዩ ሰይጣን። እንደገና ብምሉእ እቲ ናይ ባሕሪ ፈተና ተወዲኡ ኣብቲ ደሴት ምስ ወፁ ኸዓ እንደገና ዘይምሕር ተመን ከዓ ነኺስዎ። እቶም ሰብ እንታይ ኢሎም? ቀታሊ ነብሲ። ብሰንኩ ድሒኖም እንደገና ቀታሊ ነብሲ ኢሎሞ። ከምኡ ክብልኹም እዮም። ዓለም ከምኡ እያ ትብለና ንዓና። መናፍቓን እያ ትብለና። እቶም ዝፈልጡና፣ እቶም ዝጸርፉና ማለት እዩ። ኣይኮናን ግን መገዲ ሓቂ ሒዝና ቃል ኣምላኽ ሒዝና ንኸይድ ኣለና። ቃል ኣምላኽ ኢና፣ ናይ ክርስቶስ እዩ ከዓ እቲ ቃል ወንጌል እዩ። ስለዚ እቲ ተመን እውን ጸጋ ኣቢሉ ናብ ሓዊ እትዎ። ምኽንያቱ ኣብ ቄሳር ጠጠው ክትብል ናይ ግድን ኢልዎ። ኣብ ቅድሚ ክርስቶስ ጠጠው ክትብል ንስኻ ናይ ግድን እዩ። ጳውሎስ ኣብ ቅድሚ ቄሳር ክቐውም እንድሕር ዳ ኮይኑ ኣነ ኣብ ቅድሚ ክርስቶስ ኣብ ሰማያዊ ስፍራ ክቐውም ግድን እዩ። ስለዚ ክእከብ፣ ጽድቂ ይእከብ እዩ፣ ኣካይዳ ይእከብ እዩ፣ ህይወት ይእከብ እዩ። ብሓደ ለይቲ ጻድቕ ገይሩ ከሕድረና ክርስቶስ ይኽእል እዩ እምበር ንሕና ህይወትና እንዳኣከብና እንዳኣከብና ኢና ናብ ምልኣት ክርስቶስ ንኣቱ። ኣሜን ኣሜን። እግዚኣብሔር ይመስገን። ብሓንሳብ ደለና? ኦኬ። እንታይ ይብሎ ኣሎ? ኣምላኽ ኢልዎ ብፍቓድ ርእሱን በቲ ብክርስቶስ የሱስ ቅድሚ ዘመናት። ካልኣይ ሃንደበት ዝደሓና ከይመስለኩም፣ ኣጋጣሚ ናብ ዝመጻና ከይመስለኩም። ዓለም ከይተፈጠረ ከሎ ክርስቶስ ኣፍቂሩና። ዓለም ከይተፈጠረ ከሎ ብስምና ይፈልጠና። ዓለም ከይተፈጠረ ከሎ ስለና ከም ዝመውት መጻሕፍቲ ናይ ብሉይ ኪዳን ብምልኦም ይዛረቡ። ንሱ ገይርዎ እዩ። ንሕና ሕጂ ተሪፋትና ዘላ ናህና ንዝሓጻር ግዜ ነቲ ዝተሰቐለ ክርስቶስ እንዳረኣና ክንመላለስ። እታ ህይወት ኣብኡ እያ ትምቅር። እታ ህይወት ኣብኡ እያ ትጽብቕ። ካልእ ዘምቅራ ንዛ ህይወት የለን። ብዝጠዓመ ይጥዓመና ብናይ ስጋ ካልእ ሕማማት ኢኻ ትውስኽ። ክርስቶስ ግን ሰማያዊ ዝኾነ ኣቦ ዝጽበየና ዘሎ ኣምላኽ ዝኾነ ዘይነዓቐና ኣብ መገዲ ክንወድቕ ዘይገደፈና ኩሉ ግዜ ንዑ ናባይ ዝብለና ኣምላኽ ኣለና፣ ኣቦ ኣለና። ስለዚ እቲ ዝተሰቐለ ክርስቶስ ሕጂ እውን ብኽብሪ ክመጽእ እዩ። ንዕኡ ንጸበ ኩሉ ግዜ። እግዚኣብሔር ይመስገን። ኣምላኽ ብፍቓድ ርእሱን በቲ ብክርስቶስ የሱስ ቅድሚ ዘመናት ዓለም እተዋሃበና ጸጋን ኣድሒኑና። እቲ ምድሓንከ ብኸመይ ኢና ድሒንና? ብጸጋ። ጸጋ ማለት እንታይ እዩ? ዘይጸዓርካሉ፣ ዘይደኸምካሉ፣ ዘይግብኣካ ብነጻ ክትወሃብ ከለኻ ማለት እዩ። ብኸምኡ ኢና ድሒንና ዘለና። ተራ ዝኾነ ድሕነት ኣይደሓናን። ጸጋ ግን ኣብዚ ምድሪ ንኽፈስስ እንታይ ኣኽፊልዎ ንእግዚኣብሔር? ሓደ ወዱ ኣብ ዕንጨይቲ ክስቀል ኣኽፊልዎ። ጠልጠል ኢሉ ሓዲግ ሰማይ ሓዲግ ምድሪ ኮይኑ፣ ሰራውር ደሙ ተጋታቲሩ፣ ማይ ዘይኮነ ርሂጹ ደም ዝዒጉ፣ ደም ዘርጠብጠብ ኢሉ ንመን ከድሕን? ንዓይን ንዓኻትኩምን። ስለዚ ንሕና ኸ እንታይ ክኾን ኣለና? ነቲ ዝተሰቐለ ክርስቶስ እንዳጠመትና ክንመላለስ ኣለና። ኣሜን ኣሜን። ክብሪ ንእግዚኣብሔር ኣምላኽ ይኹን። እግዚኣብሔር ሕጂ እውን ተዋጋኢ እዩ። ኣይሓድገካን እየ፣ ኣይጥንጥነካን እየ፣ ዕሽሽ እውን ኣይክብለካን እየ ዝበለ እግዚኣብሔር ራይት ናው ሕጂ ምሳኻ እዩ፣ ምሳይ እዩ። ኣይገድፈናን እዩ ንሱ። ንሕና ክንምለስ ዝምለስ ልቢ ጥራይ ይሃበና። ልብና ንምለሶ። ዘፍርሕ ነገር ኣይውሕጠናን እዩ። ንቲ ወሓጢ እግዚኣብሔር ውሒጥዎ እዩ። ንቲ ወሓጢ እግዚኣብሔር ስዒርዎ እዩ። ንስኻ ውሉድ ኣምላኽ ኢኻ። ንስኺ ውሉድ ኣምላኽ ኢኺ። ኣብ ህይወትኪ ከቢድ ነገር ዝተኸፈለኪ ኢኺ። ናይዚ ምድሪ እዚ ቫልዩ ንዓኻ ንዓይ ኣይግምተናን እዩ። እቲ ዝተሰቐለ ክርስቶስ ግን ናቱ ኢና ንሕና። ኣሜን ኣሜን። ሰራዊት እግዚኣብሔር ኢና። ከም ሰራዊት እግዚኣብሔር እኮ ካብ ግብፂ ከውፅኦ እንከሎ ንእስራኤላውያን ሰራዊተይ ካብ ግብፂ ኣውፃለይ ኢልዎ። ገና ምንም ነገር በትሪ ሒዞም ገና ንኣምላኽ ዘይተኣዘዝዎ ከም ሰራዊት ፈሊጥዎም ብሓደ መዓልቲ። እግዚኣብሔር ነቲ ዘፍቀሮ ህዝቢ እንታይ ኢሉ ይፅውዖ? ሰራዊት እዩ ዝብሎ። ከም ኣካይዳ ሰራዊት ንዑ እዩ ዝብሎ። ከም ኣካይዳ ሰራዊት ውፃእ እዩ ዝብሎ። ሰራዊት ማለት እንታይ ማለት እዩ? ኩሉ ግዜ ፀላእቱ ኣከባቢኡ ስለ ዘለዉ ተጠንቂቑ ዝኸይድ ማለት እዩ። ብገረ ይከይድኒ ሰራዊት፣ ኣፅኒዑ እዩ ዝኸይድ። ቅድሚ ስለያ ኣሕሊፉ እዩ ዝኸይድ። መንፈሳዊ ህይወት ከምኡ እዩ። ዘጋጊ መሊኡ እዩ። ጠማም መገዲ ዝገብር መሊኡ እዩ። ክፉእ ትምህርቲ ዝምህር መሊኡ እዩ። ክርስቶስ ወፂኡ እኮ እዩ ካብ ቤተ ክርስቲያን ተሰሚዑ ይፈልጥን። ኢየሱስ ምባል እኮ ዘሕፍረሉ ዘመን በፂሕና ኣለና። ኣብ ዓለም ኣይኮንኩን ዝብል ዘለኹ፣ ኣብ ገለገለ ክትርኢ ከለኻ ኣገልገልቲ ዓበይቲ ኢና ዝብሉ። ዓብዪ ገልጋሊ ዝበሃል የለን፣ ዓብዪ ኣምላኽ ጥራይ እዩ ዘሎ። ጸጋ እዩ ኩሉ። ስልጣን ኣይኮነን ኣገልግሎት፣ ጸጋ እዩ። ኣነ ዘለኒ ጸጋ ኤርምያስ ዘይብሉ ኸውን፣ ፖል ዘይብሉ ኸውን፣ ካልኦት ኩላን ነናህና ጸጋ ኣለና። ብመስፈር ክርስቶስ እንታይ ተዋሂቡና? ጸጋ ተዋሂቡና። ናይ ኩላና ጸጋና ምሽራፍን ናትና ሓላፍነት እዩ። ጸጋኻ ከየሽረፍካዮ ኮፍ ኢልካ ኣብዚ ኩርሲ እዚ እንድሕር ደኣ ዘመንካ ወዲእኻ፣ ጸጋኻ ኣሽርፍ፣ ተንቀሳቐስ። ሽልማት ኣለዎ። እግዚኣብሔር ክህብ ከሎ ጽባሕ ንግሆ ኸዓ ክሓትት ስለ ዝኾነ እዩ። ኣብ ቅድሚ ወንበር ፍርዲ ክርስቶስ እንታይ ይኹን? ኩላትና እንታይ ክንከውን ኢና ይብል? ኩላትና ክንቀውም ኢና። ግብሪ ነፍሲ ወከፍ ከ እንታይ ክኸውን እዩ? ክገሃድ እዩ። ኣብ ቀዳማይ ቆሮንቶስ ምዕራፍ 3 ብዘይ እቲ ስሩት መሰረት፣ እሱ ኸዓ የሱስ ክርስቶስ፣ ካልእ መሰረት ክስርት ዝኽእል የልቦን እሞ፣ ኣነ ብዝተዋህበኒ ጸጋ ኣምላኽሲ ብልሓተኛ ሃናጺ ኮይነ ነቲ መሰረት እንታይ ገይረ ይብል ጳውሎስ? ሰረትኩ። ብወርቂ ኣሎ፣ ብብሩር ኣሎ፣ ብእምኒ ኣሎ፣ ብሳዕሪ ኣሎ። በየን ኢና ንሰርሕ ዘለና? ብምንታይ ንሰርሖ ኣለና ቤትና? እታ ሰማያዊት ቤትና ብምንታይ ኢና ንሰርሓ ዘለና? ኣብዚ ኮይንካ እያ ትስራሕ፣ ኣብዚ ኮይንካ እያ ትዕየ። ግዜ ከለና ሕጂ፣ ሕጂ እታ ሰማያዊት ቤትና ንስራሓያ። እዛ ምድራዊት ቤትና እንተፈረሰት እዩ ዝብል ምዕራፍ 5 ካልኣይ ቆሮንቶስ። እዛ ምድራዊት ቤትና እንተፈረሰት፣ ኣየንቲ? እዛ ሕጂ መቕደስ ኮይና ዘላ ክትፈርስ እያ። ነፍሲ ናብ ወሃቢኣ፣ መንፈስ ናብቲ ቦትኡ ክኸይድ እዩ። ስጋ ክሳብ መቓብር ኣፋንዩካ እዩ ዝኸይድ። ግን እዛ ምድራዊት ቤትና እኳ እንተበስበሰት፣ ካልእ ቤት ካብ ኣምላኽ ኣብ ሰማያት ከም ዘላትና ንፈልጥ ኢና ይብል። ኣሜን ኣሜን። ካልእ ቤት፣ ሰማያዊ ዝኾነት ቤት፣ ትገርም ቤት፣ እግዚኣብሔር ዝዋናኣ ቤት፣ ክርስቶስ ዝማእኸላ ቤት፣ ክርስቶስ ዝንጉሳ ቤት፣ ለይቲ ብርሃን ዘየድልያ፣ ቀትሪ ዝኾነ ብርሃን ወርሒ ዘየድልያ፣ ንሱ እቲ ንጉስ ብርሃና ዝኾነ ኢየሱስ። ሃሌሉያ! እስኪ ክብሪ ንእግዚኣብሔር ኣምላኽ ኣምጽኡ። ሃሌሉያ! ሰይ! ዋው! ምስ ኢየሱስ ምንባር እንታይ ዓብስ ካልእ? ዋላ ዘይትጠምዩ እንተኾንኩም፣ ዋላ ከይተደረርኩም ሕደሩ። ኢየሱስ እኮ ምግቢ እኮ። ኢየሱስ እኮ ምግቢ፣ በቃ ጽጋብ እኮ እዩ። ኮንፊደንስ እኮ እዩ። ትብዓት እኮ እዩ። ሓይሊ እኮ እዩ። ኢየሱስ ተልዩካ እኮ ከምዚ ኢልካ ስንድሕ ኢልካ እኮ ኢኻ ትኸይድ። ኩሉ ዶላር ዘለዎ ሰብ ኣይፈተንኩሞ እንትኾኑ ደቂሱ ይሓድርን ምዩቕ ክብል እዩ ዝሓድር። ብሓቂ እዛረበኩም ዘለኹም። ኣብ ኤርትራ ከለኹ ከልቢ ነይሩኒ ገጅፍ። ልክዕ ሰዓት 1 ገለ መለ እንድሕር ዳ ውሕውሕ ኢሉ በቃ መፂኦም ክወስድኒ እዮም እየ ዝብል። ዋ ጥዑይ ህይወት ከይህልወና ክእል እዩ። እቲ ከልቢ ይሕብር ኣሎ ማለት እዩ። ናብ ክርስቶስ ካብ ዝመጽእ ግን ለጥ በቃ በጥ ኢኻ ትብል ምስ ክርስቶስ። ኣሜን። በጥ ኢኻ ትብል ይብለኩም ኣለኹ ኣነ። ዕርፍ ኢኻ ትብል። ኣቱም ትጽዕሩ ጸር ዝኸበደኩም ንዑ ናባይ ክብል ከሎ እኮ ከዕርፍ ከም ዝኽእል ስለ ዝፈልጥ እኳ እዩ። ኣሜን ኣሜን። ዕረፍቲ እኮ እዩ ኮይኑልና፣ ህይወት እኮ እዩ ኮይኑልና፣ ሰሓቕ እኮ እዩ ኮይኑልና። ስለዚ ንተኣርነብ፣ ክዳውንትና ነጽሪ፣ ንብረትና ነጽሪ፣ ኣቑሑትና ነጽሪ፣ ንክርስቶስ ንኹን ህይወትና። ክንሕጎስ ኢና፣ ክምስ ክንብል ኢና። ዘለኣለማዊ ሓጎስ ክወርሰና እዩ። እዚ ሕጂ ዘለናዮ ኩሉ ክርሳዕ እዩ። ዋይታ ክርሳዕ እዩ። ንብዓት ክሕበስ እዩ። ብመን? ብክርስቶስ። ዓለም ምስ ተወደአት ተወዲኣ እያ ኸዓ። ሰዓት ኣኺሉ እዩ። ተነጊርኩም እዩ። መጀመርያ ንዓኹም እየ ነጊረ። እንድሕር ዳ ኣሚንኩምኒ፣ እንተዘይኣሚንኩም ከዓ ናትኩም ጉዳይ። ኣነ ኣሚነ ኣለኹ። ናተይ እየ ዝገብር። እግዚኣብሔር ይመስገን። ሃሌሉያ። የሱስ ጎይታ እዩ። ኣሜን በሉን እስኪ። የሱስ ጎይታ እዩ። ካልእ ጎይታ ስለ ዘሎ እኳ የሱስ እዩ ግን ጎይታ። ንሕና ንየሱስ ኢና ነንግሶ። ኣሜን። ናይ ህይወትና ንጉስ ኢየሱስ እዩ። ሃዋርያ ቅዱስ ጳውሎስ ሓሳቡ ኩሉ መልእኽትታቱ ብዘበልኩ ቢለስ ትንሳኤ ሙታን እንተርከብኩ እዩ ዝብል። ካልእ ኣጀንዳ ኣብዚ ምድሪ ይብሉን፣ ካልእ ሓሳብ ኣብዚ ምድሪ ይብሉን። ብዘበልኩ ኣቢለ ትንሳኤ ሙታን እንተርከብኩ። ቁፅሪ 10፣ ፊልጲ ምዕራፍ 3 ቁፅሪ 10። ብዝኾነ ኮይኑ ናብ ትንሳኤ ሙታት እንተኣርከብኩ ኢለ ብሞቱ እናመሰልክዎ። ብመን እናመሰልክዎ? ብሞቱ። ንክርስቶስ ሲ ብሞቱ እውን ክመስሎ ይደሊ ኣሎ። ሓደ ካባና ሲ ብሞቱ ንክርስቶስ ክመስሎ ዝደሊስ ኣለና ዶ? ኣብዚ ሰዓት እዚ ከምኡ ዝብል ክርስትያን ኣሎ ዶ? ከምዚ ኢልካ ክዛረብ ኮ የሕፍረካ እዩ። ብሰዓት እዚ እቲ ህዝቢ ስለ ዘይለ፣ ሬዲ ስለ ዘይኮና፣ ብሞቱ ንክርስቶስ ክንመስሎ ሲ ሓሲብና ኣይንፈልጥን። እስኪ መን እዩ ካባና ሲ ብሞቱ? ክርስቶስ እኮ ተጨኒቑ እኳ እዩ፣ ተገሪፉ እኳ እዩ። ኢሳያስ 53 እኮ እንተንቢብኩሞ እኮ ከቢድ እዩ። ነዚ ምስክርና መን ኣመኖ እኳ እዩ ዝብል። ቅልጽም እግዚኣብሔር ንመን ተጋሃደሉ? ኣቂድምኡ ከም ጨንፈርን ከምቲ ካብ ንቑጽ በጥሪ ዝበጽእ ስሩን ጨብጨበ። መልክዕን ውቃበን ኣይነበሮን። ምስ ረኣናዮ ዘበገና ትርኢት ኣይነበሮን። በዓል ስቓይ፣ በዓል ስቓይ ይብሎ፣ ብሕማም ሉዱይ ናይ ዓለም ሙሉእ ሓጢኣት ተሰኪሞ፣ ከምቲ ኣብ ቅድሚኦም ገጾም ዘገልብብሉ ሰብ ዝተዋረደ እዩ። ንሕና ኸ ገለ እኳ ኣይቋጸርና። ብሓቂ ንሱ ግን ንሕማምና እንታይ ገይርዎ? ሕማም ማለት እኮ መንፈሳዊ እዩ። እዚ ሕጂ ንሪኦ ዘለና ሓደ ሓደ ዘጋጥመና ሕማም ኣይኮን፣ መንፈሳዊ። ዓለም ካብ ኣዳም ጀሚራ ብኣዳም ምኽንያት ኣብ ትሕቲ ዓብዪ ሕማም ተዓጽያ ስለ ዝነበረት፣ ንዚ ሕማም እዚ ማንም ከኣልዮ ስለ ዘይክእል፣ ወዲ ኣምላኽ ኢየሱስ ክርስቶስ ቅድሚ 2000 ዓመት መጺኡ ኣብ መስቀል እቲ ሕማም ኩሉ ወሲድዎ እዩ። ብስጋ ኣይንሓምምን ኣይበልናን። እዚ ናይ ግዜኡ ቴምፖራሪ ዝኾነ ሕማም ኣይኮንኩ ዝዛረብ ዘሎ። ዓለም ሓሚማ ነይራ፣ ሓሚማ ካብ ኣዳም ጀሚራ ብሓጢኣት ምኽንያት በስቢሳ ሓሚማ ነይራ። ክርስቶስ ኢየሱስ ምስ መጸ ግን ናይ ብምሉኡ እቲ ሕማም እንታይ ገይርዎ? ጽሙቕ ኣቢሉ፣ ከምዚ ስፖንጅ ጽሙቕ ዘብሎ ወሲድዎ። ብሓቂ ንሱ ንሕማምና እንታይ ገይርዎ? ንስቓይና ከኣ ኣብ ልዕሊኡ እንታይ ገይርዎ? ጸዓኖ። እግዚኣብሔር ይመስገን። ስለዚ እንታይ ይብሎ ኣሎ? ብዝኾነ እንተ ኮይኑ ናብ ትንሳኤ ምዉታት እንተ ኣርከብኩ ኢለ ብሞቱ እናመሰልክዎ፣ ንዕኡን ሓይሊ ትንሳኤኡን ሕብረት መከርኡን ምእንቲ ክፈልጥ ኩሉ ከም ወጽዓ ቆጽሮ ኣለኹ። ኣብዚ እንተ ተወጺዕና፣ ስለ ወንጌል ተተወጺዕና ዓስቢ ኣለዎ። ስለ ክርስቶስ ተተጸሪፍና ዓስቢ ኣለዎ። ስለ መንግስቲ እግዚኣብሔር እንተተጸሪፍና፣ እንተተገፊዕና ዓስቢ ኣለዎ። ዓስቢ ዝድርበ ኣምላኽ ኣይኮናን ተቐቢልና ዘለና፣ ዓስቢ ዝጽብጽብ ኣምላኽ እዩ። ስለዚ እንታይ ይብል ኣሎ? መከርኡን ምእንቲ ክፈልጥ ኩሉ ከም ወጽዓ እቆጽሮ ኣለኹ። ንዓይ ክርስቶስ በቃ ንዓይሲ ህይወተይ እዩ። ንዑ እየ ዝነብር ኣነ፣ ካልእ ላይፍ የብለይን። እቲ መንከርኡ መንከራይ ክኾን እየ ዝደሊ። እቲ ንዑ ዘጋጠሞ ኩሉ ቻለንጅ ንዓይ ከጋጥም። ንምንታይ? እታ ዘላለማዊት ቤት ርእይዋ እዩ። ሰማይ ምስ በጽሐ ሃዋርያ ቅዱስ ጳውሎስ ሰብ ክዛረቦ ዘይክእል በቃ ምስጢር ፈሊጠ ይብል። ኣብ ካልኣይ ቆሮንቶስ ምዕራፍ 12 ኣንብብዎ ባዕልኹም። ሓደ ክዛረቦ ዘይክእል ምስጢር ሰሚዐ ኢሉ። ኣይተዛረቦን እቲ ዝሰምዖ ምስጢር። ርእይዎ ግን ኣሎ። ንዑ እዩ ዝርኢ ዘሎ እሱ፣ ንዑ እዩ ዝብህግ ዘሎ። ሓዳር ኣይኮነን ብሂጉ፣ ቆልዓ ኣይኮነን ብሂጉ፣ ናብራ ኣይኮነን ብሂጉ። እንታይ ደኣ? እታ ዘለኣለማዊት ኢየሩሳሌም። እዛ ሕጂ መዓት ቦምብ ዝዓልባ ዘሎ ኢየሩሳሌም ኣይኮነትን። ሰማያዊት ኢየሩሳሌም። ኣሜን። ካብ ላዕሊ ክትወርድ ኮላ ዮሃንስ ዝረኣያ፣ ሓፂነ መፂን ዘይተንከፋ፣ እቲ ገንሸል ብርሃና ዝኾነ፣ ዘለኣለማዊ ብርሃና ዝኾነ ኢየሱስ፣ ንሳ ክትወርድ ኮላ ርእይዋ ዮሃንስ። ናብኣ ኢና ተጸዊዕና ዘለና። ኣሜን። ናብኣ ኢና ተጸዊዕና ዘለና ኣሕዋተይ። ኣብቲ ጽዋዕኹም ተመልከቱ እዩ ዝብለና እኮ። እንታይ ዓይነት ጽዋዕ ኢና ተጸዊዕና? ኣነ ካልእ ስብከት ክቕይረልኩም ይኽእል እየ። ክትጥሕስ ኢኻ፣ ክትከይድ ኢኻ፣ ክትሃምም ኢኻ፣ ክትጎይ ኢኻ። የሰልች እዩ። ከይደ ኣነ ብዙሕ ግዜ ከይደ። እንታይ ዓብሰልካ እዩ ምኻድ? ምኻድ ምስ ቃል ኣምላኽ፣ ምስ ክርስቶስ። ክትህብትም ኢኻ። ድሕሪ ሃብትኸ ናበይ እዩ? ዋላ ሓንቲ። ቫልዩለስ። እንታይ ዋላ ሚሊዮነር ቢሊዮነር ኩን እንታይ ገብረልካ? ዶክተር ኣብ ርእሲ ዶክተር ኩን እንታይ ገብረልካ ክርስቶስ ዘይብልካ? ክርስቶስ እዩ እቲ ማእኸል፣ ሰንተር ክርስቶስ እዩ። ኩሉ ነገር ንግበር። መን ሒዝና? ክራይስት። ሃሌሉያ። እስከ ክብሪ ንኣምላኽ ሃቡ። ሃሌሉያ። እግዚኣብሔር ይግብኦ እዩ። ስለዚ እንታይ ይብል ኣሎ ሃዋርያ ቅዱስ ጳውሎስ? ናብቲ ዓስቢ ዓወት እዩ ክጎይ ዝደሊ። ዓስቢ ኣለዎ ጉያና፣ ዓስቢ ኣለዎ ህይወትና፣ ዓስቢ ኣለዎ ናትና ምምልላስ፣ ዓስቢ ኣለዎ ኣብ ሰማያዊ ስፍራ። እንታይ ይብል ኣሎ? ኣነ ነቲ ንዕኡ ክኸውን ብክርስቶስ የሱስ እተረኸብኩ ምእንቲ ክረኽቦ። ብክርስቶስ ተረኺብና ዶ? ምእንቲ ክንረኽቦ እንታይ ክንገብር ኣለና? ናብቲ ዓስቢ ዓወት ክንጥምት ኣለና። ዓስቢ ዓወት መን እዩ? እቲ እተሰቐለ ክርስቶስ። ዓለም ትፍ ዝበሉ ስቐሎ፣ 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 ባኒ ዝበልዐ ስቐሎ፣ ሕምባሻ ዝበልዐ ስቐሎ፣ ዝተፈወሰ ስቐሎ፣ ዓሳ ዝበልዐ ስቐሎ። እንታይ ክፉእ ከገበረ? ዋላ ሓንቲ ኣበሳ ይብሉን። ጭብጢ ስኢኖምሉ። ጫውጫው ጥራይ ኮይኑ እቲ ዘረባ። ጲላጦስ እዚ ዘይጫውጫው ዋላ ሓንቲ ፍረ ይብሉን ኢሉ ኣሕሊፉ ሂብዎ። ሰበይቱ ከዓ ብለይቲ ክትጭነቕ ሓዲራ፣ ኣብዚ ሰብኣይ እዚ ገለ ከይትገብር ኢላቶ። ግን ገይሩ። ብምሉኦም ግን ኣብኡ ዝነበሩ እንታይ እዮም ዝብሉ? እቶም ተፈወሱ፣ ስቐሎ፣ ስቐሎ፣ ስቐሎ። እንታይ ክፉእ ከገበረ? ዋላ ሓንቲ። ባርባን ጥራይ ይውፃእ፣ ሰራቒ ይውፃእ፣ እዚ ጥዑይ ግን ይኺድ። ንሱ እንተዘይተሰቒሉ ንሕና ኣብዚ መሃለናን። እንቋዕ ተሰቐለ። ስለ ተሰቐለ ንሕና ድሒና። ኣሜን። ምድሓን ኮይኑልና፣ ውሉድ ኣምላክ ኮይንና፣ ወረስቲ ኮይንና፣ ዘለኣለማውያን መገድና ናብ ክርስቶስ ምዃኑ ኣረጋጊጽና። ምንም በዚ ስኽፍ ክብለኩም የብልኩም ኣሕዋተይ። ኮንፊደንስ ክሓድረኩም ኣለዎ። ኣብ ህይወትኩም ጥራይ ተወራረዱ። ብኸመይ ክትመላለሱ ከም ዘለኩም፣ ናብቲ ዓስቢ ዓወት ብኸመይ ክንበጽሕ ከም ዘለና። ስጋ ኩሉ ግዜ ምቾት እዩ ዝደሊ፣ ኮምፎርታብል እዩ ዝደሊ። ኖ፣ ውሽጥና ድማ ካሊእ ይደሊ ኣሎ፣ ሸይፕ ክንገብሮ፣ ቅርጽለስ ከይኸውን ውሽጥና። እቲ ኤክስተርናል ጥራይ ኣይኮነን ቅርጺ ዘድልዮ፣ ውሽጣዊ ቅርጺ የድልዮ ኣሎ፣ ሸይፕ የድልዮ ኣሎ። እሱ ብኸመይ ዝመጽእ? ምስዚ ቃል እዚ ሓቢርካ ኣብዚ ክትከይድ ከለኻ። ካብዚ ቃል እዚ ወጻኢ ኩሉ ካልእ ኢየሱስ እዩ። ንሕና ዘይንፈልጦ ኢየሱስ ተሰቒሉ ድዩ ተሰቐለን ኣይንፈልጥን። ዓለም ተምልኾ ዘላ፣ ትጽበዮ ዘላ። ንሕና ግን ቅድሚ 2000 ዓመት ተሰቐለ ኢየሱስ ኣለና። ክብሪ ንኣምላኽ እስከ ሃቡ። ሃሌሉያ። እግዚኣብሔር ክንደይ ይፈትዩና ንዓና። ከመይ ኣፍቂሩና እግዚኣብሔር ንዓና። ከቢድ ፍቕሪ ብልዕለና ፈጺሙ እግዚኣብሔር። ነፍስና መዚንና ንሓዛ። ክቡር ዝኾነ ሚዛን ዘለካ ህዝቢ ኢኻ። ክቡር ዝኾነ መንነት ዘለካ ህዝቢ ኢኻ። ሰማያዊ ዝኾነ ማንነት ዘለካ ህዝቢ ኢኻ። ናብ ሰማያዊ ዜጋ ተጸዊዕኻ ዘለኻ ህዝቢ ኢኻ። ተሰይራኽቡኻ ከለዉ ዓለም ከም ዝመዝነካ ኣይኮነትን። ክርስቶስ እዩ፣ ደሙ እዩ ንዓኻ ሚዛንካ። እቲ ዝፈሰሰ ደም እዩ። ካልኣይ ግዜ ስለ ሓጢኣት ዝፈስስ ደም የለን። ሓንሳብን ንሓዋሩን እቲ ደም ፈሲሱ እዩ። ሕጂ ዝመጽእ ብኽብሪ እዩ። ክፈርድ እዩ ዝመጽእ ሕጂ። ቤተ ክርስቲያን ክወስድ እዩ ዝመጽእ ሕጂ። ምስ ውሉዱ ክነብር እዩ ዝመጽእ ሕጂ። ንብዓቶም ክደርዝ እዩ ዝመጽእ ሕጂ። ኣሜን፣ ኣሜን። ስለዚ ንጽበ ዘለና መርዓዊ እንዳተጸበናሲ ከመይ ዓይነት ኣለባብሳ ኢና ንለብስ ዘለና? ውሽጣዊ ልብስና ከመይ ኣሎ? ናይ ደገ ኣነ ምተዛረብኩ። ሕጂ መርዓ ገለ ተዝህሉ ኩልና ጻዕዳ ለቢስና መጻና። ከመይ ኣሎ ውሽጣዊ፣ እንታይ ኢና ንኸድኖ ዘለና? ነዚ ውሽጢ ክኸድኖ ዝኽእል ቃል ኣምላኽ ጥራይ እዩ። ናብ ትንሳኤ ምዉታት ከነርክብ ተኾይንና፣ ምስዚ ቃል ኣምላኽ እዚ ህይወትና በቃ ስታክ ክኾን ኣለዎ፣ ክተሓሓዝ ኣለዎ። ካልእ መገዲ ኦፕሽን የለን። ምእንቲ ክረኽቦ ንቕድሚት እደፍእ ኣለኹ ኢሉ። ግን ዝገርም ቃል ኣብቲ ትሕቲኡ ኣሎ። ንሕና ሕጂ ሃዋርያ ጳውሎስ ክንሪኦ ከለና፣ ንዓና በቃ መላእኽቲ ጌርና ኢና ክንሪኦ ከለና ሲ መላእኽቲ ኢና ንዓና። ግን ጌና ኣለኹ እዩ ዝብል። ጌና ዝኹሉ እንዳገልገለ፣ ዝኹሉ እንዳጾመ፣ ዝኹሉ ህይወቱ ንክርስቶስ እንዳነበሮ፣ እንታይ እዩ ተሪፍዎ ዘሎ እዚ ሃዋርያ እዚ? ንዓይ ኣነ ይሕርብተኒ። ንሕና እኮ በጺሕና ኢልና እኮ ዛዚምና ኢና ዘለና ገለገሊና። በቃ ድሒንካ ኮፍ ኢልካ ቤት ኣምላኽ ብኡ ጌርካ፣ ኖ፣ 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 ኖ። ህይወት ይሽረፍ እዩ። እስኪ ህይወት ይሽረፍ እዩ በሉኒ። ኤክስቸንጅ ኣለዎ፣ ህይወት ይሽረፍ እዩ። ብሉጽ ህይወት ከተምጽእ ተኾይንካ ብሉጽ ኣካይዳ ክህልወካ ኣለዎ። ብሉጽ ዝኾነ መገዲ ክህልወካ ኣለዎ። ብሉጽ ትገብሮ ኸዓ ባዕልኻ ኢኻ። መንፈስ ቅዱስ ከኣ ክሕግዘካ ሬዲ ኣሎ። መንፈስ ቅዱስ ሓደ ካብ ስላሴ ምሳና ኣሎ። ንሱ እዩ ዝሕግዘና፣ ባዕልና ኣይኮናን። ንዕኡ ግን ሳብሚት ንግበር፣ ህይወትና ንሃብ። ተሰቐለ ክርስቶስ እንዳጠመትና ንመላለስ። ንሱ ይኹን ኣጀንዳና፣ ንሱ ይኹን ፕሮግራምና፣ ንሱ ይኹን ሓሳብና። ንሱ ሓሳብካ እንተኾይኑ ብዛዕባ ደቅኻ ኣይትጉህን ኣይትሓርቕን ኢኻ። ዘሎ ማዕበል፣ ዝመጸ ማዕበል እንተመጸ፣ ክርስቶስ ተሒዝካ እቲ ማዕበል ተጋጭዩ እዩ ዝኸይድ። ንዓኻ ኣይወስደካን እዩ፣ ንዓኺ ኣይወስደክን እዩ። እንታይ ኮይኑ ዘይወስዶም ንሃዋርያት እቲ ማዕበል? ኣይወሰዶምን። ክወስዶም ኣይክእልን እዩ። ጎይታ ናይቲ ማዕበል ኣብኡ ኣሎ። ንሱ እንተዘይህሉ እኮ ምወሰዶም ነይሩ። ጎይታ ናይቲ ማዕበል ምሳኻ ኣሎ እብለካ ኣለኹ ኣነ። እቲ ትሪኦ ማዕበል ኣይተኽብር፣ እቲ ዘይትሪኦ ኢየሱስ ምሳኻ ኣሎ። ወናኒ ናይቲ ማዕበል ኣሎ ምሳኻ። ንዕኡ ጥራይ ተዛረቦ፣ ምስኡ ተዘራረብ። ብገዛእ ፍቓድካ ኣይትኺድ፣ ብገዛእ ድሌትካ ኣይትኺድ። ክርስቶስ ነቲ ማዕበል ጸጥ ቀብሎ እዩ። መንፈስ ቅዱስ ምሳኻ እዩ ዘሎ። ሃሌሉያ፣ እግዚኣብሔር ይመስገን። ስለዚ እንታይ ይብል ኣሎ? ቅድሚ ሕጂ ከም ዝረኸብኩ ወይስ ቅድሚ ሕጂ ፍጹም ከም ዝኾንኩ ኣይኮንኩን። እዚ ቃል እዚ ኣንቢብካስ ከመይ ጌርካ ኢኻ ኖርማል ኮይንካ ክትሓድር ትኽእል? መንፈሳዊ ሕማም ኣለካ እምበር፣ እዚ ኣንቢብና ደቂስና ንሓድር ተኾይንና ትሪትመንት የድልየና፣ ሕክምና፣ መንፈሳዊ ሕክምና የድልየና እዩ። ኣይረኸብኩዎን ይብል ኣሎ። እዚ ኩሉ ሰቢኹ፣ እዚ ኩሉ መጽሓፍ ቅዱስ ብምሉእ እሱ ጽሒፍዎ ሓድሽ ኪዳን ኣይረኸብኩን ይብል ኣሎ። ኣሕዋተይ፣ ኣነ ብርእሰይ ከም ዝረኸብኩዎ ኣይመስለንን እዩ። ዝጠራጠር ሰብ፣ ዘይዓገበ ሰብ ዝደልዮ ነገር ኣለዎ ማለት እኮ እዩ። ኣነ ዕጉባት ከይትኾኑ እየ ንዓኻትኩም ዝጽልየልኩም። ብመንፈሳዊ ነገርሲ ዘይዕጉባት ኩኑ እየ ዝብለኩም ኣነ። መዓልቲ መዓልቲ ዕጉብ ክትኮን የብልካን። ካልእ ኣሎ እብለካ ኣለኹ ኣነ። ክብሪ ኣሎ፣ ካልእ ኣሎ። ካልእ መንፈሳዊ ለቨል ኣሎ፣ ካልእ ኣሎ። ካብ ክርስቶስ ካልእ፣ በብመዓልቱ ካልእ ዝመጽእ ክቡር ነገር ኢኻ ትቕበል። ኣይትዕገብ ብዘለካዮ፣ ብዘገልገልካዮ ነገር ኣይትዕገብ። ለውጢ መዓልታዊ፣ በቲ ዝደለኻዮ መጠን ለውጢ ብህይወትካ ይኸውን። ፕሮሰስ እዩ ለውጢ፣ ብሓደ ግዜ ዝኸውን ለውጢ የለን። ኣሜን፣ ኣሜን። ስለዚ ክረኽቦ ንቕድሚት እደፍእ ኣለኹ እምበር፣ ቅድሚ ሕጂ ከም ዝረኸብኩዎ ወይስ ቅድሚ ሕጂ ፍጹም ከም ዝኾንኩ ኣይኮነን። ኣሕዋተይ፣ ኣነ ብርእሰይ ከም ዝረኸብኩዎ ኣይመስለን። ሓደ ነገር ደኣ ኣለኒ። ኣብ ድሕረይ ዘሎ ነገር እንታይ ይገብር ኣለኹ ኢሉ እንዳረሳዕኩ። ኣብ ድሕሪት ዘሎ መከራ ድዩ፣ እስር ቤት ድዩ፣ ጭንቀት ድዩ፣ ካልእ ድዩ፣ ካልእ ድዩ፣ ኩሉ ረሲዕዎ። ብክርስቶስ ጸጋ ስለ ዝበዝሓሉ፣ ናብቲ መስቀል ስለ ዝጥምት፣ እቲ መከራ ኣይኮነን ትርኢ፣ እቲ ክብሪ እዩ ዝርኢ። መከራ ንድሕሪት ትድርብዮ፣ ክብሪ ንቕድሚት እንዳረኣኻ ትስጉም። መከራ ንድሕሪት ትድርብዮ፣ ክብሪ እንዳረኣኻ ትስጉም። መከራ ትጉሕፎ፣ ክብሪ እንዳረኣኻ ትስጉም። ካብ ክብሪ ናብ ክብሪ ስለ ዝብል ህይወት ክርስትና። ሃይማኖት ኣይኮነን ክርስትና፣ ስርዓት ኣይኮነን፣ ህይወት እዩ። ህይወት ከዓ ክርስቶስ እዩ። ኣብ ድሕረይ ዘሎ እንዳረሳዕኩ፣ ነቲ ኣብ ቅድመይ ዘሎ እናተማጣጠርኩ፣ ናብቲ ሕንጹጽ ዕላማ። ናበይ? እስከ በሉኒ፣ ናበይ? ሕንጹጽ ዕላማ መን እዩ? ኢየሱስ። ኣነ ገለገለ ሰባት ንኢየሱስ፣ እግዚኣብሔር እዚ ግበረለይ፣ እዚ ግበረለይ፣ እዚ ግበረለይ ንብል ተሊና፣ ጠጠው ኣብልዎ። መጺኡ እግዚኣብሔር እንታይ ክገብረልካ እንተበለኩም እንታይ ትብሉ? ሓደ ወደይ ነይሩኒ፣ ንሱ ይሂበካ። ኩሉ ኣብኡ ኣሎ። ኩሉ ብሓይሊ ቃሉ ጸይሩ ከሎ፣ ምንጻህ ሓጢኣትና ምስ ገበረሲ፣ ኣብ ላዕሊ ኣብ የማን ኣምላኽ እንታይ ኮይኑ? ተቐመጠ። ክርስቶስ ሂቡካ እግዚኣብሔር፣ ዋላ ሓንቲ ኸኣ ኩሉ ኣብ ክርስቶስ ኣሎ። ክርስቶስ ተልዩካ መንግስቱን ጽድቁን ደኣ ኩሉ ግዜ ድለዮ እምበር፣ እቲ ካልእ እንታይ ይኸውን? ይስዕብ። ምስ ክርስቶስ ኩሉ ይሂቡና። ምንም ሃበና ሃበና ኣይትበልዎ። ጥዕና ሃበኒ ግደፍዎ። ዋላ እንዳተቆንዘኹም ጸልዩ። ኣይሃሉ ብለካ ኣለኹ ኣነ። ጳውሎስ ንባዕሉ ሰለስተ ግዜ ለሚኑ እኳ እዩ። ጸጋ ይኣኽለካ ኢልዎ። ጸጋ ይኣኽለካ እስኪ፣ ጸጋ ይኣኽለካ በሉ ብጥቓኻ ዘሎ። ጸጋ ኣምላኽ እኹል ይብለካ ኣለኹ ኣነ። ዝተቐንዘኻ ትቐንዘ፣ ማዕበል ዝበዝሐ ይብዛሕካ፣ ኣብ ጸጋ ጥራይ ተወገል። እቲ ጸጋ ከንዕቐካ እዩ ነቲ ሽግር። ነቲ ኣባኻ ዘሎ ማዕበል ሲምፕል ክኸውን እዩ ቅድመኻ። ንምንታይ? ጸጋ እኹል እዩ። ጸጋ ማለት ክርስቶስ ስለ ዝኾነ። ሃሌሉያ፣ እግዚኣብሔር ይመስገን። ናብቲ ሕንጹጽ ዕላማ ኣቢለ ናብቲ ዓስቢ ዓወት ናይ ላዕሊ ጽዋዕ ኣምላኽ ብክርስቶስ ኢየሱስ ይጎይ ኣሎ። ጉያና ኩሉ ብክርስቶስ እዩ። ኣጀንዳና ኩሉ ብክርስቶስ እዩ። ሓንቲ ቃል ኣላ ብጣዕሚ ዝፈትዋ፣ ቀዳማይ ቆሮንቶስ ምዕራፍ 9 ቁጽሪ 24 ሲ፣ እቶም ኩሎም ዝጎዩ ዝቀዳደሙ ሲ፣ ኩሎም ዝቀዳደሙ ከም ዝጎዩ፣ ነቲ ዓስቢ ዓወት ግን ሓደ ከም ዝወስዳስ ኣይትፈልጡን ዲኹም ይብል። 1000 ሰብ እኳ እዮም ዝጎዩ። ክንደይ ዓመት ኣብ ኦሎምፒክ ሬዲ ኮይኖም መዓት ጎቦታት ናይ 10,000 ተኮይኑ ሲ በብሃገሩ ሲ ኩሎም እዮም ጎቦታት ዝኸዱ ዘለዉ ን4 ዓመት። እታ ዓስቢ ዓወት ግን መን ይወስዳ? ሓደ። ናህና ግን ከምኡ ይኮነን። ኩልና ዓስቢ ዓወት ክንረክብ ንኽእል ኢና። ብመጠን ልብና ዝሃብናዮ፣ ብመጠን ምስኡ ዝነበርና፣ ብመጠን ንቃል እግዚኣብሔር ክብሪ ዝሃብናዮ፣ ብመጠን ንኣምላኽ ዝተገዛእናዮ፣ ኩልና ናብ ክብሪ ክርስቶስ ክንኣቱ ኦልሬዲ ዋጋ ተኸፊሉ እዩ። ኣሜን፣ ኣሜን። ሃሌሉያ። ስለዚ ካባና ዝድለ እንታይ እዩ? ዝተፈትፈተ፣ ሬዲ ዝኾነ፣ ንጹህ ዝኾነ ሰማያዊ ምግቢ ኢየሱስ ወዲኡ ቀሪቡልና ኣሎ። ከመይ ጌርና ንዕኡ በሊዕና ንንቀሳቐስ ግን ናትና ውሳኔ እዩ። እግዚኣብሔር ይመስገን። ኣብ ቀዳማይ ቆሮንቶስ ምዕራፍ 1 ሃሌሉያ። ካብ ቁጽሪ 18። ኣንተ ወይ ኢለያ ነይረ እዛ ቃል። እንታይ ይብል ኣሎ? እግዚኣብሔር ኣብዚ ቃል እዚ ክዛረብ ከሎ እንታይ እዩ ዘሎ ብቃሉ? ጥበብ ጠቢባን ከጥፍእ። መን እዮም እዞም ጥበበኛታት? ፍላስፋታት፣ ፈላጣት። ብፍላይ ግሪኽ ኣብቲ ሽዑ ግዜ ኣዝዮም መዓት ፍላስፋታት ዝተስእሉ ዘመን እዩ ነይሩ። ግሪኻውያን ግዜ ይብሎምን፣ ንሰብ ንዕላል ግዜ ይብሎምን። ሓድሽ ነገር ጥራይ እዮም ዝደልዩ። እግዚኣብሔር በዚ ክዛረብ፣ ጳውሎስ ክዛረብ ከሎ እንታይ ኢልዎ? መንፈስ ቅዱስ ጳውሎስ ገይሩ ክዛረብ ከሎ፣ ጥበብ ጠቢባን ከጥፍእ፣ ምስትውዓል እቶም ኣስተውዓልቲ እውን ከፍርስ እየ። ጠቢብ ስለ ዝኾነ ንኣምላኽ ክረኽቦ ኣይክእልን እዩ። ፈላጥ ስለ ዝኾነ ንኣምላኽ ክረኽቦ ኣይክእልን እዩ። ኣምላኽ ብስብከት ዕሽነት ኢየሱስ ክርስቶስ ጎይታ እዩ ተሰቒሉ፣ ስለይ ተሰቒሉ ኢልካ ኣሚንካ ምድሓን ጥራይ እዩ። ካልኩሌሽን ኣየድልየካን እዩ ዝብሎ ዘሎ። ኣነ ባዶ ክገብሮ እየ ፍልጠት ፈላጣት ይብል ኣሎ ማለት እዩ ዝብል ጽሑፍ እዩ እሞ፣ ቃል መስቀል ነቶም ዝጠፍኡ እንታይ እዩ? ዕሽነት እዩ። ንዓና እንድሕን ግና ሓይሊ ኣምላኽ ንምድሓን እዩ። ክብሪ ንኣምላኽ እስከ። ሃሌሉያ። ሓይሊ ኣምላኽ ንምድሓን እዩ ንዓና። ኣንታ ክብሪ እንዳሃቡታ ንኣምላኽ እንዳሉ ክብሪ። ሃሌሉያ። ዋው። እግዚኣብሔር ይመስገን። እቲ ጥበብ ኩሉ ባዶ ምስ ገበሮ እግዚኣብሔር ዓያሹ ምስ ኣከበሲ ክብሪ ኣምላኽ። ወንጌልስ እንታይ እዩ? ሓይሊ ኣምላኽ ንምድሓን። ክብሪ ኣምላኽ ንምድሓን። ንመን? ንደቂ ሰባት፣ ነቶም ብሓደ ሰብኣይ ብሓንቲ ሰበይቲ ምኽንያት ብምሉኦም ሓጢኣተኛታት ኮይኖም ዝነበሩ ኣብ መስቀል ዋጋ ከፊሉ። ምኽንያቱ ደም ኣረውሕ፣ ደም ኣባጊዕ፣ ደም እንስሳ ንሰብ ምስ ኣምላኽ ክዓርቆ ስለ ዘይከኣለ፣ ብሉይ ኪዳን እውን እቲ ሕጊ ክፍጽሞ ስለ ዘይከኣሉ፣ ኢየሱስ ክርስቶስ ካብ ሰማያት ሰማያት ወሪዱ ምእንታና ኣብ መስቀል ተሰቒሉ እቲ ጸጋ ኩሉ ሂቡ። ስለዚ እንታይ ይብል ኣሎ ኣብዚ? ቃል መስቀል ነቶም ዝጠፍኡ እንታይ እዩ? ዕሽነት እዩ። ንዓና እንድሕን ግና ሓይሊ ኣምላኽ ንምድሓን እዩ። ክብሪ ንኣምላኽ ይኹን። ኣሜን። ጥበበኛ ኣበይ ኣሎ? ፈላጥ ኣበይ ኣሎ? ምሁር ኣበይ ኣሎ? ብኸምኡ ይኮነን። ኩላትና ኣብዚ ዘለና ዝተፈላለየ ደረጃታት ኣለና ብናይ ዓለም ፍልጠት። ብክርስቶስ ግን ሓደ ኢና። ሓንቲ ምድሓን ኢና ረኺብና። ሓንቲ ጥምቀት ኢና ተጠሚቕና። ሓደ ቃል እዩ ተገሊጹልና። ሓደ ኣምላኽ የሱስ ክርስቶስ፣ ኣብ ወልድ መንፈስ ቅዱስ እዩ ዘለና። ኣብዚ ምንም ዘይነብለሉ ኣለና። ምንም ዘየደራድር ነገር ኣለና። ኣብቲ ናይ ዓለም ነገር ግን ነናትና ክህልወና ይኽእል እዩ። ስለዚ ጥበበኛ ኣበይ ኣሎ? ምሁር ጽሑፋትስ ኣበይ ኣሎ? መርማሪ እዛ ዓለም እዚኣ ኸ ኣበይ ኣሎ? ኣምላኽ ንጥበብ እዛ ዓለም እዚኣ ዕሽነት ኣይገበሮን ድዩ እዩ ይብል ኣሎ። ኣምላኽ እንታይ ገይርዎ? ትምህርቲ ናይዛ ዓለም እዚኣ፣ ጥበብ ናይዛ ዓለም እዚኣ ኣዕሽዩ፣ ዓሽነት ገይርዎ። ጥበብ ኣምላኽ ስለ ዝበልጽ፣ ፍልጠት ኣምላኽ ስለ ዝፈልጥ። ፍልጠት ኣምላኽ ከዓ መን እዩ? ኢየሱስ ክርስቶስ። እቶም ብፈልጠቶም ንኣምላኽ ክፈልጥዎ ዝደልዩ፣ እቶም ብመገዶም ንኣምላኽ ክረኽብዎ ዝደልዩ ዓያሹ ኢኹም እብሎም ኣሎ። ንዓይ ብካልኩሌሽን ኣይክትረኽቡንን፣ ብትምህርቲ ትረኽቡንን፣ ብስብከት ዕሽነት ብክርስቶስ ኢየሱስ ግን በቲ ዝሞተ ግን ክትረኽቡኒ ትኽእሉ ኢኹም እዩ ዝብል ዘሎ እግዚኣብሔር። ክብሪ ንኣምላኽ ይኹን። ኣሜን። ስለዚ ዓለም ብጥበባ ንኣምላኽ ብጥበብ ኣምላኽ ጌራ ካብ ዘይፈለጠቶ፣ ዓለም ንኣምላኽ ብጥበብ ኣምላኽ ጌራ ምፍላጥ እምቢ ስለ ዝበለት፣ እግዚኣብሔር ከዓ ብዕሽነት ገይሩ ነቶም ብኡ ዝኣምኑ እንታይ ገይርዎም? ኣድሒንዎም። ክብሪ ንኣምላኽ ይኹን። ኣምላኽ ነቶም ዝኣምኑ ብናይ ስብከት ዕሽነት ገይሩ ከድሕኖም ፈቐደ። ዋው፣ ደስ ኣይብልን እዚ ቃል? እግዚኣብሔር ዘድሓነልና መገዲ፣ እቲ ዝተኸተሎ ኣካይዳ እንድሕር ርኢናሲ፣ ከቢድ ዋጋ እኳ ዋጋ ይኽፈል ጎይታ የሱስ እምበሪ፣ እቲ ንዓና ዘድሓነሉ መገዲ ግን መን ኣለ ከምዚ ኣለኒ፣ ከምዚ ኣለኒ፣ ሓደ ኣለኒ ኢሉ ከይምካሕሲ፣ ባዕሉ ኢዱ እኳ እያ፣ ኢዱ ደጊፋቶ እዩ ዝብል። ቅልጽሙ ደጊፋቶ። ባዕሉ ብቕልጽሙ ብወዱ ገይሩ እንታይ ገይሩና? ኣድሒኑና። ምድሓን ብኻልእ የለን። ኣብ ትሕቲ ሰማይ ክንድሕነሉ ዝግባኣና ስም መን እዩ? ኢየሱስ ክርስቶስ። ስለዚ ነቲ ዝተሰቐለ ኸዓ ኣብ ህይወትና፣ ኣብ ሓዳርና፣ ኣብ ኩሉ ጉዕዞና፣ ኣብ ስራሕና ንዕኡ እንታይ ክንገብር ኣለና? ክንገልጽ ኣለና። ንዕኡ ክንገልጽ ከለና ኢና እንዳኸበርና ንኸይድ፣ እንዳረዘና፣ እንዳሓፈስና፣ ሚዛን ናትና እንዳወሰኸ ይኸይድ። መንፈሳዊ ሚዛን እንዳተወላዕና፣ እንዳጸበቕና ንኸይድ። ኣብኡ ስለ ዘሎ እቲ በረኸት። ኣብ ካልእ ዋላ ሓንቲ በረከት የለን። ካብ ዓለም ዝመጽእ በረከት ኩሉ ግዜያዊ እዩ። ግዜያዊ እዩ፣ ንግዜኡ፣ ንዒንቲ እዩ። ንረዳዳእ ኣለና ምሽ? እግዚኣብሔር ይመስገን። ኣብ ገላትያ እውን ከምዚ ይብል ሃዋርያ ቅዱስ ጳውሎስ። ንገላትያ ክዛረቦ እንከሎ፣ ኣብ ምዕራፍ 6 ገላትያ ቁጽሪ 14፣ ብክርስቶስ ኢየሱስ ይብል ኣሎ። ሕጂ እቲ ኣረጊት ሰብ ብኣዳም ምኽንያት እቲ መጀመርያ ተፈጠረ፣ ንሱ እንታይ ኢና ንብሎ? ኣረጊት እዩ ዝበሃል፣ ዝወደቐ ሰብ። ሓደ ሰብ ግን ኣሎ፣ ኒው ብራንድ ዝኾነ ግን ብክርስቶስ ዝመጸ ግን ኣሎ። ንዑ እየ ዝዛረብ ዘለኹ እዩ ዝበሎ ሃዋርያ ቅዱስ ጳውሎስ። እግዚኣብሔር ይመስገን። እንታይ ይብል ኣሎ? ብክርስቶስ ኢየሱስ እቲ ሓድሽ ፍጥረት ደኣ እዩ እምበር፣ ግዝረት ኮነ ወይ ዘይግዝረት ሓደ እኳ ግዛዕ የብሉን እሞ፣ በቲ መስቀል ጎይታና የሱስ ክርስቶስ ዓለም ብኡ ንዓይ እተሰቐለት፣ ኣነ እውን ንዓለም እተሰቐልኩ እንተ ዘይኮይኑስ፣ ትምክሕቲ ዘበለ ካባይ ይርሓቕ። ኣነ ንዓይ ዝምክሓሉ ዘመክሕ ነገር የብለይን። ትምክሕተይ እቲ እተሰቐለ ኢየሱስ እዩ ዝብል ዘሎ። ካባይ ይርሓቕ ይብል ኣሎ። ካባይ ፈጺሙ ይርሓቕ። ካልእ ትምክሕቲ ይብለይን ኣነ። ትምክሕተይ እቲ እተሰቐለ ኢየሱስ እዩ። ቀደም ትምክሕተይ ካልእ ነይሩ፣ ትምህርቲ ነይሩ፣ ፍልጠት ነይሩ፣ ናይ ብሉይ ኪዳን ብምሉኡ ሕጊ ነይሩ ኢሉ። ግን ምእንቲ ክርስቶስ ንሱ ረብሓይ እኳ ዝነበረ፣ ምእንቲ ክርስቶስ ኩሉ እንታይ ገይረዮ ኢሉ? ደርብየዮ። ደርብየዮ ኢሉ። ስለዚ ኩሉ ዘይጠቅም እዩ ዝብል ዘሎ። ሕጂ ሓደ ግዛዕ እኳ የብሉን እሞ፣ በቲ መስቀል ጎይታና የሱስ ክርስቶስ ዓለም ብኡ ንዓይ እተሰቐለት እያ። ዓለም ንዓና ዝተሰቐለት እያ። እንድሕሪ ደኣ ተሰቒላ ዘላ ዓለም ኣውሪድና ተጠቒምናላ፣ ከም ድሌታ ክትጥቀመልና ትኽእል እያ። ንዓና ግን ስቕልቲ እያ። ኣባህላ ይርዳእኩም ኣሎ? ዓለም ንክርስትያን፣ ነቶም ኣመንቲ፣ ነቶም ሓደሽቲ ፍጥረት ተሰቒላ እያ ብክርስቶስ። ኣውሪድና ነታ ዓለም ግን ክንጥቀመላ እንድሕር ደኣ ተጠቒምናላ ግን መገድና ሕማቕ ክፈርስ እዩ። ብሕማቕ መገዲ ኢና ንጓዓዝ። መንፈሳዊ ነገርና ይደክም። ተስፋ ንቆርጽ። ማዕበል የናውጸና፣ ሽግር የናውጸና፣ ኩነታት የናውጸና፣ ወረታት የናውጸና፣ ፖለቲካ የናውጸና። ኩሉ ዘናውጽ እዩ ብሰዓት እዚ። ምስ ክርስቶስ ኮንካ ግን ኩሉ ቀሊል እዩ። ኩሉ ቀሊል እዩ እስኪ በሉ። ናብ መስቀል እንዳጠመትካ ኩሉ ቀሊል እዩ። ናብ ክርስቶስ እንዳጠመትካ ኩሉ ቀሊል እዩ። ኩሎም ሃዋርያት ነቢያት ናብ ክርስቶስ እዮም ጠሚቶም። መንፈስ ቅዱስ ምስ ወረደ ብዘይካ ክርስቶስ ካልእ ኣይሰበኹን። ንሕና ምስኡ ነርና ኢና ኢሉ ጴጥሮስ። ኣብቲ ኸረን ምልዋጥ ምስኡ ነርና። ብኡ ዝሰመርኩ ፍቁር ወደይ፣ ንሱ ዝበለኩም ኩሉ ንሱ ግበሩ ዝብል ድምፂ ንሕና እንታይ ኮይንና ኢና? ብእዝንና ሰሚዕና ብዓይንና ርኢናዮ። ዮሃንስ ከኣ እንታይ ይብል? እቲ ዝረኣናዮ፣ እቲ ዝጠመትናዮ፣ ዝዳሰስናዮ ቃል ህይወት፣ ህይወት ድማ ኣብኡ ዝነበረት እዩ ዝብል። ስለዚ ዝተደናገረ ኣይኮንናን ንሕና ስዒብና ይብሉ ኣለዉ ሃዋርያት። ንሕና ኸኣ እቲ ጀኒዊን ዝኾነ ናይ ሰማይ ኣምላኽ ዝኾነ መልእኽተኛ ካብ ኣምላኽ መጺኡ ንዓና ዘድሓነና ኢየሱስ ናቱ ቤተሰብ ኢና፣ ቤተሰብ ኣምላኽ ኢና። ኣሜን። ነብስና ኣኽቢድና ንርኣያ። ኩሉ ግዜ ንሕና ንዓና ተኣረጊት ማንነት ምሳና ዝዓበየ ካብ ወለድና ዝወረስናዮ ኣይንርአ። ሓድሽ ሰብ መስቀል እናጠመጠ ጥራይ ዝወፅእ ዝኣቱ። ምስ ሽግር ከሎ፣ ምስ ማዕበል ከሎ፣ ዘጨንቕ ነገር ከሎ፣ ከቢድ ነገር ከሎ፣ ይኽበድ ክንዲ ዘኸበደ ይኽበድ፣ ማዕበል ክንዲ ዝዓፈረ ይዕፈር፣ ብክርስቶስ ነፃ ኢኻ። ብክርስቶስ ተገይሩልካ እዩ። ብክርስቶስ ሓራ ኢኻ። ሓራ ምእንቲ ክትኮኑ ክርስቶስ እንታይ ገይሩኩም? ሓርነት ኣውፂኡኩም፣ ሓራ ገይሩኩም። ስለዚ ህዝቢ ኣምላኽ ናብ መስቀል ንመለስ፣ ነቲ መስቀል ንጠምቶ ኩሉ ግዜ። ኣብኡ እዩ በረኸትና ዘሎ። ህይወትና ኣብቲ መስቀል እዩ ዘሎ። ናብራና ኣብቲ መስቀል እዩ ዘሎ። ናብኡ እንዳጠመትና እንድሕር እንዳተመላሊስና፣ እቶም ናብኡ ዝጥምቱ እንታይ እዩ ዝብል? የንጸባርቑ፣ ከነንጸባርቕ ኢና። ዓለም ክትፈልጠና እያ። ሰይጣን ኣጸቢቑ እዩ ዝፈልጠኩም ውሉድ ኣምላኽ ምዃንኩም። ስለ ዝፈልጥ ብዙሕ ፈተና እዩ ዘብዝሓልና። ለይትን መዓልትን ይፍትን፣ ግን ናብ ክርስቶስ ተጠሚትካ ከምቲ ተመን ክነኽሶ እንከሎ ደቂ እስራኤል ናብቲ ኣስራዚ እንዳጠመቱ ዝድሕኑ ዝነበሩ፣ ናብ ክርስቶስ ጠሚትና ንሕና ንድሕን ኩሉ ግዜ። ህይወትና ይዕረ። ሃሌሉያ። እንዳወዳእኹ እየ። ወንጌል ዮሃንስ ምዕራፍ 14 ክንጽሊ ኢና ሽዑ። እግዚኣብሔር ይመስገን። ጎይታ ይባረኽ። ኣሜን። ሃሌሉያ። ካብ ቁጽሪ 15። ጎይታ የሱስ ክርስቶስ ንኣብነት ኣብ ብሉይ ኪዳን ትእዛዝ ነይሩ፣ 10 ትእዛዝ። ሕጊ ሙሴ 612 ትእዛዛት ነይርዎ። ጠቕላላ እተን 10 ከዓ እተን ቀዲ ትእዛዝ ከዓ ነይረን ኣብ ብሉይ ኪዳን። ኣብ ሓድሽ ኪዳን ግን ሓንቲ ትእዛዝ እያ ተዋሂባትና። እንታይ እያ እታ ሓንቲ ትእዛዝ? ፍቕሪ። ፍቕሪ በቃ። ንኣምላኽ ፍቕሪ፣ ንብጻይካ ፍቕሪ፣ ንኹሉ ፍቕሪ። ዝሓለፈ ኣብ ናይ ያዕቆብ ፍቕሪ ንኹሉ ሰብ፣ ፍቕሪ ንኣሕዋት፣ ፍቕሪ ናብ ደገ ንዘለዉ ኩሉ ኢሉና ነይሩ። ኣብዚኣ ትዝክሩ ተኾይንኩም። ጎይታ የሱስ ክርስቶስ ክኸይድ ከሎ ዝሃቦም ትእዛዝ ሓንቲ ትእዛዝ እያ፣ ፍቕሪ እያ። እንታይ ይብል ኣሎ? እተፍቅሩ እንተኾይንኩምሲ ትእዛዛተይ ሓልዉ ኢልዎም። እቲ ገለገለ ሰብ ትእዛዛተይ ክብል ከሎ ሕጊ ዘሸከመና እዩ ዝመስሎም። ኖ፣ ሓራ ዝኾነ ሕጊ እዩ እዚ። ነፃ ዝኾነ ብፍታውካ ትገብሮ፣ ብፍታውካ ተፍቅሮ፣ ብፍታውካ ትመላለሶ እዩ እዚ። ማይ ብሑቕ ተውፅእ፣ መፂፅ ዝኾነ ካብ ውሽጥኻ ተውፅእ። ገለ መሪር ሱር በቒሉ ከየጨንቐኩም እንታይ ይገብር? ተጠንቀቑ ይብል ኣብ ዕብራውያን 12። መሪር ሱር እንታይ እዩ? ቂም፣ ጽልኢ፣ ዝተፈላለየ ሓሜት፣ እዚ ኩሉ ከነርሕቆ ኣለና። ውሽጥና ክፍወስ ኣለዎ። ብመን እዩ ዝፍወስ? ብመንፈስ ቅዱስ። ካልእ ፈዋሲ ኣይንድለ። ፈዋሲና መንፈስ ቅዱስ እዩ። ኣሜን፣ ኣሜን። ኣነ ኸዓ ነቦ ክልምኖ እየ እሞ ንሱ ድማ ንዘለኣለም ምሳኻትኩም ዝነብር ካልእ መጸናንዒ ክህበኩም እዩ። መጸናንዒ ክህበኩም እዩ ክብል ከሎ ክንሓዝን ከለና የጸናንዓና፣ ክንጭነቅ ከለና ኣጆኻ ይብለና። ክንባሳጮ ወይ ዝኾነ ነገር ሽግር ከጋጥመና ከሎ መጺኡ ሓጎስ ዘፍስሰልና መንፈስ ቅዱስ፣ መንፈስ እግዚኣብሔር ማለት እዩ። ነቲ መንፈስ ሓቂ ዓለም ዘይትሪኦን ዘይትፈልጦን ስለ ዝኾነት ክትቅበሎ ኣይኮነላን እዩ። መንፈስ ቅዱስ ዓለም እንተትፈልጦ፣ ክትርድኦ እንተትኽእል ነይራ፣ ዓለም ብምሉእታ ጎይታ ምተቐበለት። መንፈስ ቅዱስ ግን ዓለም ኣይትሪኦን እያ፣ ኣይትፈልጦን እያ፣ ክትፈልጦ ከማን ኣይኮነላን እዩ። መን እዩ ዝፈልጦ? እቲ ብመንፈስ ዝተሓተመ ጥራይ እዩ ዝፈልጥ። እቲ ዝተጸውዐ ጥራይ እዩ ዝፈልጥ። እቲ ንጎይታ የሱስ ኣብ ውሽጡ ዘንገሶ ጥራይ መንፈስ ቅዱስ ኣብኡ እዩ ዝሓድር። ቤት መቕደስ እዩ ዝገብሮ። ስለዚ ንሕና መንፈስ ቅዱስ ተቐቢልና እንዲና። መንፈስ ቅዱስ ኣብ ውሽጥና ኣለና። ንሕና ብምንታይ መገዲ ንመላለስ ኣለና? ደገና እዮም ዝርእዩና። ውሽጥና ግን ሆሊ ኣሎ፣ ክብሪ ኣሎ፣ ግሎሪ ኣሎ፣ ናይ እግዚኣብሔር ክብሪ ኣሎ። ንሱ እግዚኣብሔር ጥራይ እዩ ዝፈልጦ። ሃሌሉያ። ኣሕዋት ከምዚ ከማኹም ኣሕዋት ከዓ ነንሕድሕድና ከዓ ኣብ ውሽጥና ዘሎ ክብሪ ጸጋ ከዓ ንፈልጥ። ፍሉጥ እዩ ከሎ ናይ እግዚኣብሔር ነገር። ንሶም እቲ ዓለም ግን ብዛዕባ እቲ ናይ እግዚኣብሔር ነገር ክትዛረብ ስለ ዘይግባኣ ሪጀክት ገይራትና ትኸይድ። ሪጀክት ግን ይብላ ኣሎ መንፈስ ቅዱስ ንዓ። እግዚኣብሔር ይመስገን። ነቲ መንፈስ ሓቂ ዓለም ዘይትሪኦን ዘይትፈልጦን ስለ ዝኾነት ክትቅበሎ ኣይኮነላን። ንስኻትኩም ግና ምሳኻትኩም ይሓድር፣ ኣባኻትኩም እውን ክነብር እዩ እሞ ትፈልጥዎ ኢኹም። በቃ ግልፂ ዝኾነ ዘረባ እዩ ዝዛረበና ዘሎ። ኣነ ዝብል ዘለኹ ሕጂ ናብ መስቀል እንድሕር ደኣ ክንጥምት ኮይና ምስ መንፈስ ቅዱስ ተረዳዲእና ንውፃእ ንእቶ ማለት እዩ። ኣምላኽ ኣብ ውሽጥና ኣሎ። ኣምላኽ ካብ ሰማይ ኣይንሓሉ። ስለዚ እንታይ ይብለና ኣብ ውሽጥና ዘሎ መንፈስ ቅዱስ? መንፈስ ቅዱስ ባህ ዘብሎን ኢና ንኸይድ ዘለና ወይ ንመንፈስ ቅዱስ ሪጀክት ጌርናዮ ከም ፍታውና ኢና ንመላለስ ዘለና? ወላ ሓደ ሰብ ይመለስ ካብ ከይድዎ ዝነበረ እግዚኣብሔር ይሕጎስ እዩ። ስለዚ ነቲ መንፈስ ሓቂ ንስማዓዮ። እቲ መንፈስ ሓቂ ኣይጋገን እዩ ንሱ። ኣምላኽ እዩ ንሱ፣ ስላሴ እዩ ንሱ። ንክርስቶስ ካብ ምዉታት ዘተንስኦ እዩ ንሱ። ናይ ትንሳኤ ንጉስ እዩ ንሱ። ንክርስቶስ ካብ ምዉታት ሞይቱ ኢሎም ቀቢፆሞ ኣብ ሳልሳይ መዓልቱ ዘተንስአ እዩ። ናይ ትንሳኤ ህይወት እዩ መንፈስ ቅዱስ። ኣምላኽ እዩ፣ ስላሴ እዩ። ንመንፈስ ቅዱስ ኣብ ውሽጥና ዘሎ ናይ እግዚኣብሔር ክብሪ ንስማዓዮ፣ ነሽትቶ። እንታይ ክገብር ትደልየኒ? ጳውሎስ እዛ ሕቶ እዚኣ ሓቲትዎ። ንምንታይ ተሳደኒ ምስ በሎ፣ መን ኢኻ ኢልዎ። ኣነ ተሳደኒ ዘለኻ ኢየሱስ ኢልዎ። እንታይ ክገብር ትደልየኒ? ኩሉ ረሲዕዎ። ስለዚ ንመንፈስ ቅዱስ እንታይ ክገብር ትደልየኒ ባባ? ብኸመይ ክመላለስ ትደልየኒ? እንታይ ክኾነልካ ትደሊ? ናብቲ መስቀል እንዳጠመትካ ክትከይድ ከለኻ መንፈስ ቅዱስ ብኣኻ፣ ብኣኺ ስርሑ እንዳሰርሐ እዩ ዝኸይድ። ዘይግዛእ እንዳተገዘ እዩ ዝኸይድ። ዘይፀዓድ እንዳተፀዓደ እዩ ዝኸይድ። ዘይሽርሸር እንዳተሸርሸረ እዩ ዝኸይድ። ማዕበል ጠጠው እንዳበለ እዩ ዝኸይድ። እግዚኣብሔር ይመስገን። ኣነ እዚ ከተማት ኮይንኩም ኣይሓድገኩምን፣ ናባኻትኩም ክመጽእ እየ። እንደገና ጎይታ የሱስ ክርስቶስ ኣብዚ ምድሪ እዚ ክገድፈና ከሎ ዘኽታማት ኮይንና ኣይኮነን ሓዲጉና። ኣቦ ከም ዘይብሎም፣ ጓሳ ከም ዘይብሎም፣ ዝጓስዮም ከም ዘይብሎም ተራ ሰባት ገይሩ ኣብዚ ምድሪ ኣይገደፈናን። ንዕኡ ክትቅበል ከለኻ ናይ እግዚኣብሔር ክብሪ ገይሩ መጓሰይ ሂቡ፣ ዕርቡን መንፈስ ቅዱስ ሂቡ እዩ ዝጓስየና። ነቲ ዝጓስየና ዘሎ መንፈስ ቅዱስ እንታይ ክንገብር ኣለና? ቤተ ክርስቲያን ክንሰምዖ፣ ክንእዘዞ፣ እንታይ ክገብር ክንብሎ ከዓ ናትና ሓላፍነት እዩ። ኣሜን፣ ኣሜን። ቁሩብ ግዜ ዓለም ደጊም ኣይክትርእየንን እያ፣ ንስኻትኩም ግና ክትርእዩኒ ኢኹም። ኣነ ህያው እየ እሞ ንስኻትኩም ህያውያን ክትኮኑ ኢኹም። በታ መዓልቲ እቲኣ ኣነ ኣብ ኣቦይ፣ ንስኻትኩም እኳ ኣባይ፣ ኣነ እውን ኣባኻትኩም ምህላወይ ክትፈልጡ ኢኹም። ስለዚ እቲ ትእዛዛተይ ዘለዎ እሞ ዝሕልዎ ንሱ የፍቅረኒ እዩ። ትእዛዝ ኣምላኽ ኣብ ሓድሽ ኪዳን ፍቕሪ፣ ፍቕሪ ኣብ ቀዳማይ ቆሮንቶስ ምዕራፍ 13 ዘሎ ናታ ዘይትደሊ ፈቃር ኣጋፐ ዝኾነ ኣምላኻዊ ዝኾነ ሰማያዊ ዝኾነ ምንም ኣብ ውሽጥኻ ማንም ነገር ዘይብሉ ነቲ ተሰቐለ ጥራይ ኣፍቂርካ ምስኡ ጥራይ ክትመላለስ ማለት እዩ። ከምዚ ዶ ይግበረልና ኣሕዋተይ? ኣብ ምዕራፍ 28 ዘፍጥረት ሲ ያዕቆብ እኮ ኣዳናጊሩ እኳ እዩ ንሓዊ ዝኸይድ ነይሩ። ብኹርና ካብ ኤሳው ወሲዱ ናብ ኣኩ እዩ ዝሃድም ነይሩ። ግን እምኒ ተተርኢሱ ደቂሱ። እዛ ተተርኢስካያ ዘለኻ ቦታ ቤትኤል እያ ኢልዎ እግዚኣብሔር። ፈሪሑ፣ ርዒዱ ብሕልሚ። እግዚኣብሔር ኪዳን ዝሕሉ ኣምላኽ እዩ። ብኣብርሃም ብይስሐቅ ቃል ኪዳን ዝኣተወሉ ንሱ ተንቀጥቂጡ ኣብቲ ምድሪ ኣብ ቤትኤል ክድቅስ፣ ኣንበሳ ዲ ክመጾ፣ መን እዩ ክመጾ፣ ከይደቀሰ እዩ ክሓድር ዝግብኦ ነይሩ። እግዚኣብሔር ግን ካብ ሰማይ መላእኽቱ ልኢኹ እንዳወረዱ እንዳደየቡ፣ እዛ ጠጠው ኢልካያ ዘለኻ ቦታ እንታይ እያ? ቤትኤል እያ፣ ቤት ኣምላኽ ኢልዎ። ኣይገድፈካን እየ፣ ኣይሓድገካን ኢልዎ። እግዚኣብሔር ከምኡ እዩ ዝብለካ ዘሎ ሎሚ። እግዚኣብሔር ከምኡ እዩ ዝብለኒ ዘሎ ሎሚ። ከምኡ እዩ ዝብለኪ ዘሎ ሓፍተይ። እግዚኣብሔር ኣይገደፈክን፣ ኣይገድፈክን ኢኻ። ንዘለኣለም ኣይገድፈካን እዩ። ኣሜን፣ ኣሜን። ተሲእና ንጸሊ። ክብሪ ንኣምላኽ ይኹን። ሃሌሉያ። እስከ ክብሪ ንኣምላኽ፣ ንእግዚኣብሔር ኣምላኽናስ ክብሪ ንሃቦ፣ ክብሪ ንሃቦ። ሃሌሉያ። እቲ ዝተሰቐለ ገንሸል ክብሪ ንሃቦ። እቲ ዝተሓረደ ገንሸል ክብሪ ንሃቦ። እቲ ዋጋ ከፊሉ ዘድሓነና ንጉስ ኢየሱስ ክብሪ ንሃቦ። ንሱ ተሓሪዱ እዩ ካብ ኩሎም ዘርእታት፣ ካብ ኩሎም ዓሌታት፣ ካብ ኩሎም ህዝብታት፣ ካብ ኩሎም ኣህዛብ ንዕኡ ንብረቱ ክንኮኖ ዝወነነና ኢየሱስ ክብሪ ይግብኦ ኢየሱስ። ሃሌሉያ። ዕልልታ ይግብኦ ኢየሱስ። ክብሪ ይግብኦ ኢየሱስ። ኢየሱስ ክኸብር ይግብኦ እዩ። ኢየሱስ ክቡር እዩ። ኢየሱስ ንጉስ እዩ። ንጉስ ነገስታት፣ ጎይታ ጎይቶት ኢየሱስ። ናይ ይሁዳ ኣንበሳ እዩ ንሱ። ኣምላኽ ኣማልኽቲ እዩ ንሱ። ክመጽእ እዩ ንሱ። ሃሌሉያ። ሰይ። ነኽብረካ ኣለና ጎይታ። ነኽብረካ ኣለና ጎይታ። ነኽብረካ ኣለና ጎይታ። ኣብ ቤተይ ክበር፣ ኣብ ሓዳረይ ክበር፣ ኣብ ውልደይ ክበር፣ ኣብ ሓዳረይ ክበር፣ ኣብ ሃገረይ ክበር፣ ኣብ ቤተሰበይ ክበር፣ ኣብ ኣሕዋተይ ክበር በልዎ እስኪ። ጸልዩ እስኪ፣ ጸልዩ፣ ብልሳን ጸልዩ። ሃሌሉያ። ሪባሃናማ ሸለቤ ጀለቤ ክላቦራ ላባ ሻናሞሳ ማሪ ላቦ የለቤሬ ደቤ ጀክሌቤሎ ለቦ ጀለቤሬ ደቦስ። እግዚኣብሔር መንፈስ ቅዱስ ተቆጻጸረና። እዚ ጉባኤ እዚ ናትካ እዩ። እዚ ጉባኤ እዚ ደገ ሰማይ እዩ። እዚ ህዝቢ እዚ ደገ ሰማይ እዩ። እዚ ቤተ ክርስቲያን እዚ ደገ ሰማይ እዩ። መንፈስ ቅዱስ ኣብዚ ቤተ ክርስቲያን እዚ ኣሎ። ብኽብሪ ኣሎ፣ ብሓይሊ ኣሎ፣ ብፍልጠት ኣሎ፣ ብጥበብ ኣሎ። መንፈስ ቅዱስ ኣሎ ብኣሕዋተይ። ሆሊ ስፒሪት ኣሎ ኣብዚ ገዛ እዚ። ሆሊ ስፒሪት ኣሎ ብኣሕዋተይ። መንፈስ ቅዱስ ኣለኻ፣ ኣለኻ መንፈስ ቅዱስ፣ ኣለኻ መንፈስ ቅዱስ፣ ኣለኻ መንፈስ ቅዱስ። ንስኻ ተገለጽ። ህልውናኻ ይገለጽ፣ ህልውናኻ ይገለጽ፣ ክብርኻ ይገለጽ፣ ተኣምራትካ ይገለጽ። የስ፣ ሃሌሉያ። ዘመን ዕልልታ ይኹነሎም፣ ዘመን ሰሓቕ ይኹነሎም፣ ዘመን ትንቢት ዝፍጸመሉ ዘመን፣ ናይዚ ቤተ ክርስቲያን እዚ ትንቢት ዝፍጸመሉ ዘመን እዩ። 2025 ብዙሕ ዘመን ዝሰማዕኩሞ ትንቢት ዝፍጸመሉ ዘመን እዩ። ብዙሕ ግዜ ዝሰማዕክዮ ትንቢት ዝፍጸመሉ ዘመን እዩ። እግዚኣብሔር ዝፍጽመሉ ዘመን እዩ። ናብ ምልኣት ዘብጽሓና ዘመን እዩ። ናብኡ ዘጸግዓና ዘመን እዩ። ምጽኣት እግዚኣብሔር እንዳተጸባበቕና ንነብረሉ ዘመን እዩ። መንፈስ ቅዱስ፣ ሃሌሉያ። እሰይ፣ ሃሌሉያ፣ እሰይ እስኪ በሉ። ስለ ቃልካ እሰይ በልዎ እስኪ። ቃል እግዚኣብሔር እሰይ፣ ነኽብረካ ኣለና። ኣታ ንጉስ ኢየሱስ ነኽብረካ ኣለና። ጥበብ ጠቢባን ዘስተሓፈርካ፣ ፍልጠት ፈላጣት ኮንቱ ዝገበርካ፣ ንዓይ ምስ ኣሕዋተይ ዝኣከብካ፣ ምንም ታሪኽ ዘይነበረና ታሪኽ ዘለና ዝገበርካና፣ ኣብ ናይ ዘለኣለም ህይወት ዝሃብካና፣ ስምና ኣብ ሰማይ ዝጸሓፍካዮ፣ ኣብ መዝገብ ህይወት ዝጸሓፍካና። ሃሌሉያ። እልልልልልልልልል። ኣሜን፣ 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 ኣሜን። ኣሜን፣ ኣሜን፣ ኣሜን። ጸልዩ ሓንሳብ እስኪ ንጸሊ። ሃሌሉያ። ንጸሊ። ሃሌሉያ። እግዚኣብሔር ይመስገን። እንዳዘመርና ደሓን ንጸሊ። እግዚኣብሔር ትንቢታዊ መልእኽቲ ክህበና እዩ እግዚኣብሔር። ሃሌሉያ። ዝበለካ ኩሉ ዝፍጸመሉ ዘመን እዩ። ዝሰማዕካዮ ዝፍጸመሉ ዘመን እዩ። ዝሰማዕክዮ ዝፍጸመሉ ዘመን እዩ። ደቅኻ ኣውሬ ኣይበልዖምን እዩ። ደቅኻ ሴጣን ኣይበልዖምን እዩ። ውሉድኪ እግዚኣብሔር ወሲድዎም እዩ። ደቅኻ ናይ እግዚኣብሔር እዮም። ጎይታ እህበካ እልልታ። ጸሊ፣ ኢድና ሓፍ ኣቢልና እስከ ንጸሊ እንዳምለኽና። ሃሌሉያ። ጸሊአዮ፣ ዝጸላእኽዎ ነገር እልየለይ ንበሎ። ዘይጠቕመኒ ነገር ካባይ ሎማዓንቲ ይተሓጋግ፣ ካባይ ይተኣለ። ብሓድሽ መገዲ ክኸይድ እየ ዝደሊ። ራህያታት መንፈስ ቅዱስ ክሰቲ እየ ዝደሊ። ካብ ማይ ህይወት ክሰቲ እየ ዝደሊ። ካብ ማይ ህይወት እየ ክሰቲ ዝደሊ። ሃሌሉያ። ኣሜን፣ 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 ኣሜን። ከም ዘይተገብረሉ ስቓይ ብልየ ኣፈይ ይኸፍት ከመስግን ንዓኻ፣ ክብሪ ህበካ፣ ክብሪ ንስምካ፣ ክብሪ ንስምካ፣ ክብሪ ንስምካ ይኹን፣ ክብሪ ንስምካ። የሱስ ይህበካ ክብሪ፣ ኣቦ እህበካ ኣምልኾ። ሃሌሉያ፣ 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 ሃሌሉያ። ይህበካ እልልታ፣ የሱስ ይህበካ ኣምልኾ። ጥዑም ሽቶ መቕደስካ የእቱ፣ ጥዑም ጨና እንካ ምስጋና። ኣሜን፣ ኣሜን። ከም ጥዑም ሽቶ መቕደስካ የእቱ፣ ጥዑም ጨና እንካ ምስጋና። የሱስ ይህበካ ክብሪ፣ ኣቦ እህበካ ኣምልኾ። ጎይታ እህበካ እልልታ። ጥዑም ጨና እንካ ምስጋና፣ ከም ጥዑም ሽቶ መቕደስካ የእቱ፣ ከም ጥዑም ጨና እንካ ምስጋና፣ ከም ጥዑም ሽቶ። ጎይታ እስኪ ንበሎ፣ ኣብ ህይወተይ ሓድሽ ነገር ጀምረለይ። ናባኻ ይላገብ ኣለኹ። መስቀልካ እንዳጠመትኩ ክመላለስ እየ። ንዓኻ እንዳረኣኹ ክመላለስ እየ። በሉ፣ በሉ፣ በሉ። ሃሌሉያ። ኣዕጥቐኒ ንበሎ። ኣዕጥቐኒ፣ ኣዕጥቐኒ። 2025 ብሓይሊ እየ ዝሰግር፣ ብቕብኣት እየ ክሰግር፣ ጸጋ ተዓጢቐ እየ ክሰግር፣ ክብሪ ተዓጢቐ እየ ክሰግር። ወንጌል ክሰብኽ እየ፣ ክርስቶስ ክሰብኮ እየ፣ ወልደ ኣምላኽ ክሰብኮ እየ፣ እቲ እተሰቐለ ክሰብኮ እየ። ኢየሱስ፣ እስከ ዓው ኢልኩም ኢየሱስ እስከ በሉ። ናይ ህይወተይ ንጉስ፣ ናይ ሓዳረይ ንጉስ፣ ናይ ሃገረይ ንጉስ፣ ናይ ቤተ ክርስቲያንና ንጉስ፣ ብሓይሊ ተገለጽ፣ ብኽብሪ ተገለጽ። ንስኻ ምርሓና፣ ንስኻ ግዛኣና። ኣሜን። ተመስገን፣ ተመስገን፣ ተመስገን። እግዚኣብሔር ኣኸይ ንጉሰይ፣ እግዚኣብሔር ኣምላኸይ ንጉሰይ፣ ንጉሰይ። ተመስገን፣ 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 ተመስገን። ሓቢርና። ተመስገን፣ ተመስገን፣ ተመስገን። ተባረኽ፣ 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 ተባረኽ። ናይ መስቀል ውዕለት ዘርኣና። ተባረኽ፣ ተባረኽ፣ ተባረኽ። ተመስገን፣ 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 ተመስገን። ዋጋ ከፊልካ። ኣምላኸይ ንጉሰይ፣ እግዚኣብሔር ኣምላኸይ፣ ሃሌሉያ፣ ንጉሰይ፣ ንጉሰይ። ተመስገን፣ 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 ተመስገን። ዋጋ ከፊልካ። ተመስገን። ኣነ ናትካየ ድሕሪ ደጊም፣ ኣነ ናትካየ ድሕሪ ደጊም። እግዚኣብሔር ኣምላኸይ ንጉሰይ። እግዚኣብሔር ኣምላኸይ ንጉሰይ። ንጉሰይ። ተመስገን። እስከ ደው ኢልና ከለና እስከ ንጎይታ እስከ ርእስና እስከ ምስቲ ቃል፣ ቃል መስቀል ነቶም ዝጠፍኡ ዕሽነት እዩ፣ ንዓና ንድሕን ግና ሓይሊ ኣምላኽ ንምድሓን እዩ። ቃል መስቀል ሓይሊ ኣለዎ ኣሕዋተይ። ኩነታትና ብዘየገድስ ኣማጻኣኹም ነፍሲ ወከፍኩም እግዚኣብሔር ይፈልጦ። ገሌና ብዙሕ ነገር ተሳጊርና መጺና ክንከውን ንኽእል ኢና። የሱስ ግን እሙን እዩ ኣሕዋተይ። የሱስ ግን እሙን እዩ። እቲ ኣይሓድገካን ኣይጥንጥነካን ከቶ እውን ዕሽሽ ኣይክብለካን እዩ ዝበለ ጎይታ ግን እሙን እዩ። ኦ እግዚኣብሔር። መሳገሪና ኢኻ፣ ትምክሕትና ኢኻ፣ በትርና ኢኻ፣ ትውክልትና ኢኻ፣ ገንዘብና ኢኻ፣ መጎስና ኢኻ፣ ሃብትና ኢኻ፣ ክብረትና ኢኻ፣ ሓይልና ኢኻ፣ ከውሕና ኢኻ፣ መሕብኢና ኢኻ። የሱስ፣ ብዘይ ብኣኻ እንታይ ጽቡቕ ኣሎኒ ድዩ? ብዘይ ንስኻ እንታይ ሰናይ ኣሎኒ ድዩ? ብዘይ ብኣኻ እንታይ ጽቡቕ ኣሎኒ ድዩ? ብዘይ ንስኻ እንታይ ሰናይ ኣሎኒ ድዩ? ኣምላኸይ ዕጋበተይ ካባኻዩ፣ የሱሰይ ደው ምባለይ ካባኻዩ። ጎይታዬ ደው ምባል ካባኻዩ። የሱሰይ ደው ምባለይ። ሓንቲ ግዜ ኣብ ኣዒንትኻ ካብ ተረኹ ይኣኽለኒ፣ ኣብ ኣእዛንካ ካብ ተሰማዕኩስ ይኣኽለኒ፣ ኣብ ልብኻ ካብ ተሓሰብኩስ ይኣኽለኒ፣ ኣብ ኣእዳውካ፣ ኣብ ኣእዳውካ ካብ ተወቀጥኩስ ይኣኽለኒ፣ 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 ይኣኽለኒ። ቀደምሲ ጎይታይ ብዛዕባኻ ሰሚዐየ፣ ሕጂ ግን የሱስ ዓይነይ ብርግጽ ሪኣትካ። ካባይ ዝበልጽ ዘይከሎ የሱስ ንስኻ ኩሉ ጽቡቕ ትገብሮ። ኣምልኾ ኣሕዋት፣ ኣምልኾ፣ ኣምልኾ። እቲ መንፈስ ወሪዱ ከሎ እግዚኣብሔር ይባረክ። ነኽብሮ። መንፈስ ይለኣኸሉ እዩ። መንፈስ ሰመና። ቀደምሲ ጎይታይ ብዛዕባኻ ኣመስግነካ ኣለኹ እግዚኣብሔር። የዕብየካ ኣለኹ እግዚኣብሔር። የዕብየካ ኣለኹ። ተመስገን። እስከ ጸጥ ክንብል ኢና እሞ ጎይታ ይባረኽ። ኣሕዋተይ፣ ቤተ ኣምላኽ መጺእና ክንምለስ ከለና፣ ልብና እግዚኣብሔር ተዛሪብና እንተ ደኣ ኮይኑ፣ ከም ዘለናዮ ክንምለስ ኣይግብኣናን እዩ። ቃሉ ልኢኹ ፈወሶም፣ ኣሕወዮም እዩ ዝብል። ካብ ጉድጓዶም፣ ካብ ጉድጓድ ጥፍኣቶም ዝብል ናይ ቀደም ትግርኛ ኣናገፎም። እስኪ እግዚኣብሔር ቃሉ ዝለኣኸልና ስቕ ኢሉ ኣይኮነን። እና እስከ ኣብ ርእስኹም ኣሕብርዎ። መጽሓፍ ቅዱስ እቲ ቃል ምስቶም ሰማዕቱ ብእምነት ስለ ዘይሓበረ ኣይጠቐሞምን ይብለና። እስከ ብእምነት እስከ ነሕብሮ፣ ንገዛኣዮ እስከ። ኣሜን ንበሎ ነቲ ቃል። ኣሜን። ኣሜን ንቃልካ፣ ኣሜን ንመንፈስካ ጎይታ። ርእስና ንበካ ኣለና። ስለ ህላውነትካ፣ ስለ ኣገልጋሊ ክፍሎም ሓውና ተመስገን። ስለ ሓድሕድና ተመስገን፣ ስለ ህፃውንቲ ተመስገን፣ ስለ መንእሰያት ተመስገን፣ ስለ ኣገልገልቲ ተመስገን። እግዚኣብሔር ካብ ዝሃብካና ኩሉ ሓንቲ እኳ ፎር ግራንትድ ኣይንወስዶን። እግዚኣብሔር ስለ ኣሓት ተመስገን፣ ስለ ኣሕዋት ተመስገን፣ ስለ ኣቦታት ተመስገን፣ ስለ ኣዴታት ተመስገን፣ ስለ መንእሰያት ተመስገን፣ ስለ ህፃውንቲ ተመስገን፣ ስለዚ ቦታ ተመስገን፣ ስለዚ ግዜ ተመስገን። በተፍቅሮ ወድኻ ብስም የሱስ። ንጎይታ እስኪ ክብሪ ሃብዎ። የሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን።